ኣውፅኣና በርሀ። ሰላም ሰላም ወዲ ሓደ ልቢ። እዮብ ዓንደማርያም፣ መርሓባ መርሓባ እዮባ፣ ከመይ ኣለኻ? ኩሉ ሰላም ድዩ? ቲም ወዲ ሱዳን፣ የብታ ደበሳይ፣ ግርማ ያዕቆብ፣ ወዲ ዕምረይ ሰረጀቓ። ፀሃይነሽ ወልዳይ፣ ኤሪትራዊት ሃገራዊት። ቅድስቲ ራእያ። ሰላም ደቂ ሓደ ልቢ፣ ከመይ ኣምሲኹም? ቻኮር። ተስፊት ወዲ ተኪኤ። ተስፊት ሰሌ ተክለ። ሸር ግበርዎ ደቂ ሓደ ልቢ፣ ምኽንያቱ እዚኣ ከምቲ ትማሊ ዝበልናዮ ሓዳስ ስለ ዝኾነት፣ ሄኖክ ልቦና ንግዚኡ ብናይ ቴክኒክ ጉዳይ ንግዚኡ ጠጠው ኢላ ስለ ዘላ፣ ከም ካልኣይቲ እዚኣ ክንጥቀመላ ኢና። ሸር ግበርዎ። ብሊና ኤፍሬም። ሚልዮን ኤሪትሪያ። ገነት ወልዳይ፣ ኩላኹም ደቂ ሓደ ልቢ። ስጋብ ሰብ ድተኣኻኸብ ጥጥዕሙ ሙዚቃ ከጋብዘኩም እየ። ትዕግስቲ ሃይሉ፣ ገናት። ዳኒ ቺና። ሸር፣ እወ፣ ይርእየኩም ኣለኹ፣ ገለ ሸር ትገብርዎ ኣለኹም። ታንኪዩ። ምኽንያቱ መደብና መደብ ደቂ ሓደ ልቢ በታ ሚድያ ንጥቀመላ ዝነበርና ሄኖግ ልቦና ብምኽንያት ናይ ቴክኒክ ንግዚኡ ጠጠው ኢላ ኣላ። ክሳብ እሳ ድዕርያ ከም ካልኣይቲ እዚኣ ክንጥቀመላ ስለ ዝኾንና፣ ሰብ ከኣ ብብዝሒ ክሳብ ዝፈልጣ ሸር ምግባር ኣገዳስነት ኣለዎ። ስለዚ ኣጆና፣ ኣጆና። ገብሩ ገረወልዲ፣ ታንኪዩ ሶ ማች። መደብ ደቂ ሓደ ልቢ ኣዝየ የመስግነኩም ብሓባር ኩልኹም። ኣስመሮም ገብረስላሴ፣ ፍናን ኣቻዮ፣ ሕራይ። ናይ ሎም ምሸት ኣርእስትና ኣብ መንጎ ዝተቖርጸት ነይራ፣ መመላእታ ትማሊ ዝመላእናያ። ኣብ ሕቶን ርእይቶን ኣብቲ ናይ ትሕቲ ዕድመ ዝነበረ ፕሮግራምና ተለኹም፣ ትሕቲ ዕድመ ሕቶ ተለኩም ወይ ርእይቶ ተለኩም፣ ከምኡ እውን ተወሳኺ ዋላ ዓበይቲ ሕቶን ርእይቶን እንተለኩም ኣብቲ ዝሓለፈ ፕሮግራምና ናይ ሎም ምሸት ኣርእስትና ሕጽር ዝበለት ክትከውን እያ። ዳዊት ሰመረ፣ ብሓፈሻ ኩልኹም ሰላም ደቂ ሓደ ልቢ። ሙሴ ተስፋይ። ዳዊት ሰመረ። ዓወት ንሓፋሽ፣ መርሓባ። ሓፋሽ ፍስሃየ። ናደው እዝ። ሚርያም ሻምስ። ገነት ወልዳይ፣ ደሊና ኤፍሬም፣ ብሓፈሻ ኩልኹም፣ በረኸት ጸጋይ። ሕራይ። ገለ ርእይቶን ሕቶን ኣለና ዝብሉ ኣለዉ። መጀመርያ ቀዳምነት ነቶም ትሕቲ ዕድመ ዕድል ክንህቦም ናብኡ ከመሓልፍ። ተስፊት ወዲ ተኽኪኤ፣ ከመይ ኣምሲኻ? ከመይ ሄኖጋ፣ ሰላም ድዩ? ሰላም ሰላም፣ ከመይ ኣምሲኻ? ደሓን ዲኻ? ኣምላኽ ይመስገን፣ ሰናይ። ከመይ? ሰላም እዩ፣ ሰላም ሰላም፣ ኩሉ ሰላም ድዩ? ሰናይ ሰናይ፣ ኣምላኽ ይመስገን። ሕራይ፣ ኣብዚ ናይ ትማሊ ወቕቲ ትማሊ ዝሓለፈ መደባት እንታይ ርእይቶን ሕቶን ኣለካ? ናይ ትሕቲ ዕድመስ ኣብ መንጎ ተቃዋምን ደጋፍን እዩ። እወ፣ ኣብኡ ነይሩ። ሕጂ ተዘራሪብናሉ እንዲና። ሕጂ ግን ኣብኡ እንታይ ርእይቶ ኣለካ ተወሳኺ ትብሎ፣ ወይ እውን ከምዚ ክኸውን ኣለዎ፣ ከምዚ ገለ ትብሎ ነገር ተለካ? ርእይቶ እኮ እንታይ ከይህልወና፣ ዓበይቲ ኣሕዋትና ኩሎም ሓሊፎም እዮም። ግን ምኽንያቱ ተቃወምቲ፣ እዞም ተቃመርቲ እዮም እሞ ዝበሃሉ። ተቃመርቲ ሲ እንታይ መሲልካ? እዚኦም ብዓዲ፣ ብኣውራጃ፣ ኣበይ ዓድኻ፣ ካበይ መጺኻ እንተዘይኮይኑ ሕልሞም እምበር፣ ካልእ ንሃገር ድሕነት ዶ ንሃገር ሓልየት ዋላ ሓንቲ የብሎምን። ምኽንያቱስ ከመይ ጌርካ ኢኻ ነዚኦም ሲ፣ ምስዚኦም ክነግረካ ሰማይን መሬትን ፍልልይ ኣለና። ምኽንያቱ እሶም ዝጸልእዎ ኣበይ ዓድኻ፣ ካበይ መጺኻ ጥራይ እዮም። እዚ ክትመጹ ከለኹም ብሊብያ፣ ብሰሃራ ገለ ከምኡ ትበሃሉ ዶስ ዋላ ኣብዚ ኤውሮጳ ምስ ኣተኹም እዩ እዚ ኩሉ ከምኡ ድመጽእ ዘሎ ዝሸገም? ንሕና ክንመጽእ ከለና ኣብ ሊብያ ገለ ብዙሕ ኣይንፈልጦን ኢና ነርና። ኣብዚ ዓዲ ምስ ኣተኻ ተቃዋማይ፣ ደጋፋይ፣ ኣበይ ዓድኻ፣ ካበይ መጺኻ ገለ፣ ዋ፣ እንታይ እዚ? ዋላ ሓንቲ ምሽ ኣለካ፣ ገርመና፣ እንታይ እዚ ንብሎም ነርና። ደሓር ከምዚ ሃገር፣ ኣብ ሃገርና ጽቡቕ የለን። ዋ፣ ጽቡቕ ኣሎ፣ ጽቡቕ ከኣ የለን ማለት ክነግረካ፣ ሓንቲ ሃገር ክትምዕብል ተኾይና እኮ ካብ ሕማቕ ናብ ጽቡቕ እያ ትኸይድ ገለ ንብሎም። ብኸምዚ ኢና ንሕና ከማን ፈሊጥናዮ እዚ ተቃዋሚ ደጋፊ ዝበሃል። ስለዚ ሕጂ ከም ሰብ ሕጂ ኩሉ ግዜ እቲ ምቅዋምሲ ዋላ እንተሃለዎ ኣይጽላእን እዩ፣ ግን ኩሉ እቲ ሃገር ዘሎ ጽቡቕ እውን ክንዛረበሉ ኣለና በሃላይ ኢኻ። ምቅዋም ሕጂ ዘተ ክገብሩ ኣለዎ እምበር ሃገርና ከምዝን ከምዝን ጎዲልዋ ኢሎም፣ እዚ ሓደ ሜያ እዩ። እዚ ስቕ ኢልካ ኣበይ ዓድኻ ካበይ መጺኻ ንስኻ ጥዒምካ እዩ ነይሩ ዶ መንደፍ ዶ፣ ግን እዚ ከቢድ እዩ። ሳክት እዮም ማለት ነውራጃ ጥራይ እዮም ሕማሞም እምበር ካልእ ሕማም ዝበሃል የብሎምን እዚኦም። ስለዚ በዚ ኣጋጣሚ እንታይ ማዕዳ ትህቦም? ማዕዳ ኣነ ቀንዲ ነዞም ኮተቴ ንኣሽቱ፣ ናይዞም ንኣሽቱ ኢና ንዛረብ ዘለና፣ ትሕቲ ዕድመ ኢና ዋላ ንሕና። እዚኦም ርእሶም ጨጉሮም ረውዮም ጥራይ ኣብ ፈቐዶ በኖም ሽጋራ ቢራ ሒዞም እዮም ዝዛረቡኻ። ዋላ ብዚ ዝዛረቡኻ ዝነበሩስ ኣብ ፈቐዶ ባኖፍ ኮይኖም ገለ እዮም ዝዛረቡኻ ነይሮም። እንታይ እሞ ተኣኪቦም እንዳጨረሙ ንጨርም ኣለና፣ ሽጋራና ንሰቲ ኣለና እንዳበሉ እዮም ዝዕልኻ ነይሮም። ዋላ ብዝሓለፈ ሰሚዕናዮስ ብሓንሳብ ጀሚዖም ገለ እዮም ዝዕልኻ ነይሮም። እዚኦምሲ ዋላ ሓንቲ ኩሎም ድርፋታት እዮም። ናይ ጣውዛን ገለን እንታይ እዚኦም ኣየናይ ዝረብሕ ኣለዎም ኢልካዮም? ኣብቶም ደገፍቲ ትበሃሉ ኸ ደሓን፣ ኣብቶም ደገፍቲ ትበሃሉ ትሕቲ ዕድመ ኸ ንስኹም ከ ትገብሩላ ዲኹም? ኣብ ባንሆፍ ገለመለ እንዳኸድኩም ወላ ደሓን ኢኹም? ከምኡ ድበሃል የለን፣ ከምኡ ድበሃል የለን። ነብስኹም ወዲ ህዝቢ ሓደ ልቢ ሓደ ህዝቢ። እዚኦም ንዕላማ ኢና ተበጊስና፣ ብዕላማና ኸኣ ኣብ መትከልና ጥራይ። እዚ ሰኢል ንሓና ስድራና ከነመሓይሽ ኢና መጺና እምበር ኣብ ፈቐዶ ባንሆፍ ክንሰቲ ገለ ኣይኮንናን መጺና እኮ ብኢሮፓ። ኦኬ። ስድራና ከነመሓይሽ ኢና ስለዚ ኣብቲ እቲ ጉድለት ናይ ጅኔፋ ክረይ ማለት ክንደይ መንእሰያት እሶም ክነግረካ ንመንእሰያት የጥፍኡ እዮም እንዳደለዉ እምበር ክነግረካ መሓይሽ እንተኮይኖም ሲ ኣብዚ መንእሰያት ትምዕዶም ከም ዝኸውን ኣለዎ። ተምሃር፣ ቅድም ተምሃር፣ ካብኡ ሃገርካ፣ ናይ ሃገርካ ታሪኽ ኣንብብ ክትብሎ ኣለካ እምበር እዚኦም ጅኔፍ ንዓናይ ክንከፍለልካ ኢና ኢሎም ኣብዚ 23 ዝወሰድዎም ንኣሽቱ ኣንደር ኤጅ ዘይፈልጡ እዮም። ክንደይ ዋላ ኣጋጣሚ ንፈልጦም ዝኸዱስ እንታይ ክትገብሩ ከይድኩም እንተልካዮምሲ በቃ ማኪና ገይሮም በቃ ካብ ካምፕና ወሲዶምና ከምዚ ንዕና ኢሎምና። ሕጂ ዓበይቲ ኣለዉ ካብኦም ዶ ይሕሹ? ኦኬ፣ እቶም ዓበይቲ እዮም እቶም ቀንዲ ገበነኛታት። ቀንዲ ሰው እምበር። ንዓኹም ይጉስጉስኹም ዶ? ይጉስጉስኹም ዶ? ንዓኹም ኣብቲ ካምፕታት ይጉስጉስኹም ዶ ነይሮም? ሕና እሞ ማለት ዋላ ተጎስጎስና ካብ ቀደምና ሕና ሃገርና ኣሕሊፍካ ድወሃብ ኮይኑ ጥዕመና። ሃገርና መንግስትና እንታይ ዋላ ሓንቲ ክንፈልጦ ይንኽእል ኢና። ሕና ግን ዋላ ኣይንፍለጦ ንሃገርካን ንህዝብኻን ኣሕሊፍና ክንህብ ኣይንኽእል ኢና። መንግስትና ዋላ ሓንቲ። ስለዚ እቶም ሃገራዊ ንቕሓት ዘለኩም ትበዝሑ ደገፍቲ እዮም። ዋላ ተደይፈለጥናዮ፣ ዋላ 1000 ግዜ ተደይፈለጥናዮ ፖለቲካ ዋላ ኣይንፍለጥ፣ ንሃገርካ ንህዝብኻ ንመንግስትኻ ኣሕሊፍካ ክትህብ ጽቡቕ ኣይኮነን። ኦኬ። ክንደይ ጀጋኑ ድሕለፉላ ሃገርሲ ብፍሊ ንሕና ዘይረብሑ ናእሽቱ ቆልዑ ሕንጫላት ክንዘብሲ ከማን ጽቡቕ ኣይኮነን። ሕራይ ተስፊት ወዲ ተኪኤ፣ ኣዝየ የመስግነካ ስለቲ ሃብታም ተመክሮኻ። የቐንየለይ ተስፊት። የቐንየልና ዋላ ሕና ሄኖክ ሓውና ኣለና መስመር። ሕራይ፣ ሕራይ ተስፊተ። ሕራይ። ሰናይ ሳንዱች። ሄሎ፣ ሄሎ፣ ጋ። ኦይ ሰናይ፣ ከመይ ምሳኻ? ደሓን ዶ ምሲኻ? ኣምላኽ ይመስገን፣ ሰላም እዩ። ከመይ? ሰላም እዩ፣ ሰላም፣ ኩሉ ሰላም እዩ። ኣብ መስመር ትከታተለና ኣለኻ ኢኻ ምሽ? እወ፣ ወላ እከታተለካ ኣለኹ። ርእይቶ ናይቲ ዝሓለፈ ንክንህብ። እወ፣ ጽቡቕ። ርእይቶን ሕቶን እውን ጽቡቕ። ኣብቲ ዝሓለፈ ናይ መንእሰያት ንኣሹ። እወ፣ ጽቡቕ ኣለኻ ሄኖካ። ሕጂ ይከታተለካ ኣለኹ እንዴ እቲ ኩሉ ትብል ዘለኻ? ሄሎ። ሰምዓካ ኣለኹ። ኣለኻ። ማለት እቲ ዕድል ሂብካ ኣብ መንጎ ተቃወምትን ደገፍትን ኢልካ ደእተኻዮ ሓሳብ ብጣዕሚ ደስ ዝብል ሓሳብ። ኣነ ኣይነጽጎ እየ። ግን ጎኒ ጎኑ እንታይ ክብል ይደሊ ኣነ መሲልካ? ዝሓለፈ ኣነ ካብቲ ክከታተሎ ዝቐነኹ ሓደ ክብል ሰሚዐዮ ሲ፣ ዋላ እዞም IPFDJ ሲ ንሃገሮም ወይ ከዓ ኣብዚ ተወሊዶም ዝዓበይኦም ምሻሎ ሓደ ጸመ ዝኾነ ነገራት እዩ። እዚ ሓሳብ እዚ ኣነ ኣይቅበሎን እየ፣ ኣነ ከም ሰናይ ማለት እዩ። ምኽንያቱ ኣነ ንባዕለይ ኣባል YPFJ እየ። ኣባል YPFDJ ክሳብ ኮንኩ ከኣኒ እቲ YPFJ ደማልኦ ሕጊ ኣሎ። እቲ ሕጊ ከኣ እንታይ እዩ? ስነ ስርዓት ኣሎ፣ ኣካይዳ ኣሎ፣ ድሓር ከኣኒ ታሪክ ሃገር ከኣ ምፍላጥ ኣሎ። እቲ ሃገር ሲ ብኖርማል ኣይኮነትን መፅያ ኣብዚ ደረጃ እዚ ክትመፅእ ኮላ። ስኢልካ ብትካቦ ዝተዋሃብት ሃገር ኣይኮነትን። እታ ሃገር ንሳ ብዙሕ ደም ፈሲስዋ እዩ። ብዙሕ ናፅነት እውን ንምምፃእ ብዙሕ ቃልሲ ተኻይድላ እዩ። መፅያ ከኣ ሎሚ እውን እሳ ክሳብ ተሃለወት ክንህሉ ኢና። እንድሕር ተደይ ኮይኑ ግን ከም ሰብ መጠን ክንህሉ ኣይንኽእል ኢና። ምኽንያቱስ ህላውነትና ክፈልጥ እንተኮይንና ሲ ንርኣየን ካልኦት ኣፍሪቃ ሃገራት ኣብቲ ከባቢና ዘለዋ ንምንታይ ኣብዚ ደረጃ ዝባ ንሕና ከም ምንታይ ደረጃ ኣለና? ልዕዩ ሕማቕ የለን ክንብል ኣይንኽእል ኢና ኣብ ሃገርና። ክህሉ ይኽእል እዩ። ነቲ ሕማቕ ነገር ግን ሎሚ ከመይ ጌርና ንሕና ሓደ ኮይንና ክንቅይሮ ንኽእል? ንሕና እንድሕር ሓደ ሰብ ኮይንና ጥራይ ኢና ክንቅይሮ ንኽእል እምበር ሓደ ደይኮንና ክንቅይሮ ንኽእል መንገዲ የለን። ሕራይ ሲናይ፣ ኣብኡ ኣስዕብ ኣቢለ ክሓተካ፣ ኣብቲ YPFDJ ንምእታው ሲ ሽግርና ይብሉ እዮም እዞም ሓደስቲ። ሕጂ ንምእታው ሲ ሽግርና እንታይ ትብሎም? ሓበሬታ እስከ ሃቦም። ምኽንያቱ ክንኣቱ ዋላ ንደሊ ኢና፣ ግን ምእታው ሲ እቲ ክራይቴርያ ሲ ኣይንፈልጦ ኢና እዮም ድብሉ። ዝበዝሑ ሓበሬታ ሃቦም። እወ፣ ሕጂ ንኣብነት YPFDJ ክኣቱ እየ ዝብል መንእሰይ እንተኮይኑ ቀዳማይ ነገር ንሱ ንነብሱ ነቂሑ ክመፅእ ክእል ኣለዎ። ኣብኡ ምስ መፀ ንሕና እንታይ ኢና፣ ኤርትራ እንታይ እያ፣ ከመይ እያ ገለ ኢሉ እዚ ነገራት እዚ ክፈልጦ ክእል ኣለዎ። መጀመርታ ኣነ ኤርትራዊ ደንቆሮ ኣይብልን እየ። ኤርትራዊ ንቑሕ መንእሰይ እዩ። ነቂሑ ደንቅሕ መንእሰይ። ስለዚ ክመፅእ እንኮይኑ ይምፃእ፣ ማዕፆና ክፉት እዩ። ክመፅእ እንከሎ ግን መጀመርታ ንነብሱ መን ምዃኑ ፈሊጡ ክመፅእ ክእል ኣለዎ። እወ፣ ሕጂ፣ እወ፣ ሲናይ፣ ሕጂ ደይፈልጥ ከ ኣሎ እንዲ ክፈልጥ ደሊ። ሕጂ ብምንታይ ትቕበልዎም ንስኹም? ሕጂ እቶም ኣብኡ ዘለኹም ሲ ዘይፈልጥ ኣሎ፣ ኩሉ ሻዕ ኣሎ ማለት እቲ ፍልጠት ሲ ሃገራዊ ፍቕሪ እኮ ኣሎ እዩ። ሃገራዊ ንቕሓት ዘይብሉ ግን ብዙሕ ሰብ እዩ። ሕጂ ኣብቲ ሃገራዊ ንቕሓት ዘይብሉ ኸ እዮም እቶም ተቃወምቲ ንብሎም ዘለና ዓበይቲ ንዕኦም ጣንጡ ዝነኽስዎም ዘለዉ። ሕጂ ሃገራዊ ንቕሓት ክድልቡ እንድሕር ኮይኖም ኣብቲ YPFDJ ክፅንበሩ ተደልዮም እንታይ ብኸመይ ትቕበልዎም? ወይ እንታይ ኣለዎ ኣገባብ ንስኹም ትጥቀምሉ? እወ፣ ንሕና ንጥቀመሉ ኣገባብ ሕጂ ጽቡቕ እንዲ ዘሎ ሕቶኻ ጽቡቕ ሕቶ ኢኻ ሓቲትካኒ። ንኣብነት ሓደሽቲ ኣለዉ ዝመጹ። እዞም ሓደሽቲ እዚኦም ምስ መጹ ናይ ብሓቂ ፍቕሪ ሃገር ኣለዎም። ኩሉ ህዝቢ ኤርትራ ፍቕሪ ሃገር ኣለዎ። እንታይ ደኣ የብሉ፣ ሓደ ክልተ ሰብ ብናይቶም፣ እቶም እንታይ ኢና ክንብሎም፣ እቶም ናይቲ ሃገር ጽቡቕ ደይሓስብ ሕልሞም ካልእ ርእሲ ደሎ ሕማቕ ኣርእስቲ ድህብዎም ብኸምኦም ክስታይ ኮይኖም ዝጸንሑ ኣለዉ። ሕጂ ንዕኦም እንታይ ኢኻ ትገብሮም? ናይ ንቕሓት ግዜ ኣለና ንሕና፣ ናይ ንቕሓት ትምህርቲ ኣለዎም። ካብ ኩለን ሃገራት ኣብ ኤሮጳ ዝቕመጡ ዓበይቲ ካድራት ኣለዉና። እዚኦም ኣብ መዲብና ኣብ ክንደይ ኣብ ወርሒ ሓንሳብ ዲና ኣብ ዓመት ክልተ ግዜ ሰለስተ ግዜ እንዳመፁ ማለት እዮም። ነቲ ሰብ ንቕሓት ይህብዎ። ንቕሓት ኣለና። ብዓብኡ ከዓ መፅሓፍቲ ኣለና ንሕና። እቲ መፅሓፍቲ ሲ ናይ ድሕረ ባይታ ናይ ሃገርና ብምንታይ ደረጃ ትመሓደር ነይራ፣ ኣብ ምንታይ ደረጃ ምንታይ ግዝኣት ነይርዋ፣ እንታይ ነይሩ እቲ ናይ ቅድሚ ሕጂ ኩሉ ደዘንቱ ታሪኻዊ መፅሓፍ ኣለና። ካብዚ እንዳውፀና ከዓኒ ብዛዕባኡ ዲስካስ እናገበርና ንቕሓት ንደሊ ማለት እዩ። ሕጂ ንሕና ናይ ንቕሓት ፕሮግራም ኣለና፣ ናይ ልክዕ ናይ ምዝንጋዕ ፕሮግራም ኣለና፣ ልክዕ ናይ ኣኼባ ፕሮግራም ኣለና፣ ልክዕ ናይ ኣለኩም ዲ ሕጂ? ዌብሳይት ኣለኩም ዲ ሕጂ? ብክምንታይ ክረኽቡኹም ይኽእሉ? ዌብሳይት ኣለኩም ዲ? ኦኬ፣ ኣቤነ ዌብሳይት ንሕና ኣለና። ንኣብነት ዌብሳይትና ንኣብነት ኣለዋ YPFDJ ኣብ ስዊዝ ዘሎ ሰብ YPFDJ ስዊዘርላንድ፣ ኣብ ሆላንድ ዘሎ YPFDJ ሆላንድ፣ ኣብ ስወደን ኣሎ YPFDJ ሆላንድ ትብል ፔጃት፣ ብዙሕ ፔጅ ኣሎ ኣብ ፌስቡክ። ሎሚ ድሕር ርኢናያ ብናይ ዓለም ሸፈነ ድሕር ተራእያ ፌስቡክ እያ ቀዳመይቲ ኣብቲ ናይ ፕሮግራም ናይ ቴክኖሎጂ መስመር መፅያ ዘላ። እዛ ፕሮግራም እዚኣ ከዓኒ ኩሉ ትደልዮ ነገር ኣብኡ ኣሎ። ንኣብነት ይኺዱ ዌብሳይት ይእተዉ ኣብ ፌስቡክ YPFDJ ስዊዘርላንድ ኣለዎም፣ YPFDJ ሆላንድ ኣለዎም፣ ሽወደን፣ ኩለን ሃገራት በብሽመን YPFDJ ዝብል ኣለዎም። ሓደ ክልተ ከዓኒ ኣለዉ ማለት ንኣብነት ገለ ሰባት ፐርሰናሊቲ ናቶም ደውፅዎ ኣለዉ። እዚኦም ሙሉኣት ክኾኑ ኣይክእሉን ወይ መዳናገርቲ ክኾኑ ይኽእሉ። ብዘይ ንሱ ግን እቲ ናይ ብሓቂ እታ ፔጅ ትሪኣ ትኸፍታ፣ እታ ፔጅ እንታይ ተውርድ እንታይ ትገብር፣ እሳ ድያ ናይ ብሓቂ እንደይ ናይ ብሓቂ ድሕር ድሌት ኣለካ ኮይኑ ካብኣ ተመልኪትካ ሽዑ ኣብ ላይን ኣለና፣ ሜሰንጀር ኣሎ፣ ኩሉ ነገር ኣሎ። ኣብኡ ኦንላይን ይፅሕፉልካ፣ ኣነ ክስቶ በሃል ከምዚ ደሊ። ኣነ ንኣብነት ኣብ YPFDJ ንክኣቱ ከለኹ ብከምዚ ደረጃ ሓደ ግዜ ፅሒፈ፣ ካብኡ ከዓኒ ብድፈልጡ ሰባት ከዓኒ ገይረ ተመርኪሰ ከዓ ኣብዚ YPFDJ ኣባል ኮይነ ከዓኒ ስቲል ናው ይኸይድ ኣለኹ ማለት እዩ። ስቲል ዋላ ኣብ ሆላንድ ከምኡ እዩ ዘለኩም። ሓደ ሓትት ኣሎ ፍናን፣ ኣብ ሆላንድ ከለኩም ድይብል ኣሎ። እቲ ዌብሳይት እሱ እዩ። ኣሎ፣ ኣብ ሆላንድ ኣሎ፣ ኣብ ኩሉ ሃገር ኣሎ፣ ኣብ ዝደለኻዮ ሃገር። ዋላ ንኣብነት ኣብ ሽወደን ንኺድ፣ ኣብ ሽወደን ሲ እታ ደርሓቐት ሃገር ዋላ ናይ ክንደይ ሰዓት እያ ተምድልዋ እታ ዝነኣሸት ከተማ ናይ ገዛ ርእሳ YPFDJ ኣለዎ። ኩላ ደለኻያ ኩላ ነገር YPFDJ ኣሎ። ጥራይ እንታይ ድወሳኒ ድሌትን ናይ ገዛ ርእሰ ተኣማምነት። ፅባሕ ንግሆ ንስኻ YPFDJ ምስ ኮንካ ከምዚ ኢልንባ ከምዚ ኢላትንባ ኢልካ ንነብስኻ ወይ ድማ ምስቲ ምሳኻ ዘሎ ካልእ ሒዝካ ምፅዳፍ ዘይኮነስ ልክዕ ነቲ ሒዝካዮ ዘለኻ ነኺስካ ምኻድ፣ ኣባልነትካ ከዓ ብተሪር ምርኣይ ማለት እዩ። ድሓር ኢኻ ስኻ ሽዑ ኩሉ ነገር ምስ ተረኣየካ፣ ኩሉ ነገር ምስ ነፅሀልካ ከዓ ኩሉ መደብካ ስታይ ትገብር ማለት እዩ። ክምለአልካ ኣብኣ ከለኹ ንእሽተይ፣ YPFDJ ናይ ሳዕስዒት ጥራይ ወይ ድማ ናይ ሆሆ ናይ ጓይላ ጥራይ ኢሎም ክሓሚ ወይ ድማ ከዕልሉ ብዙሓት ዝሰምዐ ኣይኮነን። ንኣብነት ሃገር ኤርትራ ኣብ ቀደም ኣብ ቃልሲ እንከለዉ እናተጋደሉ እንከለዉ በቲ ሰዋኣቶም ቀቢሮም በቲ ከዓ ምዝንጋዕ ገይሮም ናፅነት ኣምፂኦማ። እዚ ክብለካ ከለኹ ከዓኒ ንሕና እውን እቲ ቃልስን እቲ ናፅነትን እኮ እንተደይተሳቲፍና እቶም ተሳቲፎም ደምፅዎ ኣቦታት እንከለዉ ጎኑ ጎኑ ነቲ እሶም ደምፅዎ ርኢናን ተዓዚብናን ኢና ንኸይድ። በቲ ናቶም መሰረት በቲ እሶም ዘፅንሑልና ነገር ከዓ ኢና ክንከይድ ኢና። ሎሚ ኤርትራ ናይ ኤርትራውያን ጥራይ እምበር ካልእ ወላ ሓደ ሰብ ደኣትዋ ኣይንደልን ኢና። እቶም YPFDJ ድማ ናይ ገዛ ርእስና ከምኡ ኣለና። እምወሉ ይበሃል፣ ድምውለና ነገር የለን። ጀነቫ መን ኣዳልይዎ? ጀነቫ ኣባል YPFDJ እዩ እቲ ድልዓለ ስራሕ ኣካይድዎ። ናይ ካልእ በዓላት እቲ ድልዓለ ስራሕ YPFDJ ደካይዶ። በስ ከዓኒ ገንዘብ ደኣ ኣብ ልዕሊኡ የውፅእ ደኣ እምበር ንሱ ገንዘብ ኣይምወልን እዩ። ኔቨር። ከምኡ ድብል ሰብ እንተሎ ኮይኑ ኣብ ካልእ ኣርእስቲ ወይ ካልእ ሕልሚ እዩ ደሎ። ንሕና ከምቲ ናቶም ክገልፁም ኮይደልን እየ፣ ግን መን እዮም በዓል ፅሩም ድዮም ዋላ መን እዮም ድብልዎን ብደየገድስ ኣስማትን ዋላ ተዘርዘርክዎን እውን ደገድስ ኣየን፣ ፅባሕ ንግሆ ተሓተትቲ ስለ ዝኾና እዚአን ንባዕለን ንርእሰን ሕጂ ይምወላን ይምውላን እየን። ንኣብነት እሰን ድቕመጥኦ ገዛውቲ ክንደይ ሸሓት እየን ድኸፍላሉ? መን ይኸፍለለን? ካብ ጅበአን እንታይ ሰሪሐን ኣይከፍልኦን እየን። ድኸፍላሎም ግን ኣለዋ። ንዓና ግን ከምኡ የብልናን። ንሕና 24 ሃዋርስ ንሰርሕ፣ ካብቲ 24 ሃዋርስ ድማ እተን ዘለዋና ናይ ዕርፍቲ ግዜና ከዓኒ ብደለና ኣብ ተፀዋዕዋዕና ተኣኺብና ከዓ ገንዘብና ኣውፂና ሳልና ተኻሪና መደብና ጌርና ኣኼባና ጌርና ዕዉት ዝኾነ ከዓ ምዝንጋዕ ጌርና ከዓ ብኡ ከዓ ንኸይድ። ስለዚ YPFDJ ናይ ሳዕስዒት ኣይኮነን፣ ናይ ዳንስ ኣይኮነን። YPFDJ ናይ ንቕሓትን ናይ ሓያል መንእሰይ ምፍጣርን። YPFDJ ማለት ሲ ውሉድ ብሓፂሩ መንእሰያት ምስራሕ ማለት እዩ። እወ፣ ሓደ ንቑሕ መንእሰይ ምህናፅ ማለት እዩ። ንሳ እያ እታ ጥቕሲ ናይ YPFDJ። ንሳ ዝርዝራ ክትከውን ትኽእል እያ ካልእ እንተኾይናት ግን ውላድ ህዝባዊ ግንባር ንቑሕ መንእሰይ ምህናፅ ማለት እዩ። በዚ ደለናዮ ደረጃ ደኣ እምበር በቲ ናይ ቀደም ናይ ኣቦታትና ደረጃስ ኩሉ መንእሰይ ሲ ንቑሕ እዩ ነይሩ። ነቒሑ ድማ ንቕሓቱ ምስ ፈለጠ ከዓኒ ኣብ ገድሊ ከይዱ ከዓ ተጋዲሉ ከዓ ነታ 30 ዓመት ተጋዲሎም ደም ኖርወይ ከ ከምኡ ድዩ ዘለኩም ሕቶታት ኣሎ? እንታይ ትብል ኣላ ሜሪ ትበሃል። ኣብ ኖርወይ ከ? ኖርወይ ኣሎ፣ ኣብ ኩለን ሃገራት። ንሕና ዓመታዊ ኮንፈረንስ ኣለና። ዓመታዊ ኮንፈረንስ ክንብል ከለና ከዓኒ ናይ ሙሉኣት ሃገር ኤሮጳን ኣፍሪቃን ኤስያን ድሕወሳ ምሳና ኣለዋ። ካብ ኣፍሪቃ ድሓለፈ ዓመት ኣብ ኮንፈረንስ ካብ ሱዳን፣ ካብ ሳውዝ ኣፍሪቃ፣ ከምኡውን ካብ በዓል ኣሜሪካ፣ ካብ ኤሮጳ፣ ሙሉእ ኤሮጳ ፕላስ ካብ ኤስያ እውን መፂኦምና ማለት እዩ። ኣለዉ ኣምባሳደራት፣ ዓበይቲ ኣምባሳደራት፣ ሚኒስትራት ናይ ገለ ሃገራት፣ ከምኡ ዶኳትር ፕሮፌሰራት መፂኦም እውን ምሳና ይሳተፉ እዮም። ስለዚ ዓመታዊ ኮንፈረንስ ኣለና፣ ሕጊ ኣለና፣ ቅዋም ኣለና፣ ኣካይዳ ኣለና። ድምውለና ግን ወላ ሓደ የብልና። መዋሊና መን እዩ እንተልካ ንሕና ንገዛእ ርእስና ንነብስና ኢና። ሓደ ኤምባሲ ድምውለና የለ፣ ሓደ ውልቀ ሰብ ድምውለና የለ። YPFDJ ኩሉ ግዜ ነብሱ ብነብሱ መዊሉ ሲ ሃገር ዝገብር። ዋላ ክትገሹ ከለኹም ባዕልኹም ኢኹም ኣየር ትኬትኩም ትኽእሉ፣ ዋላ ሆቴልኩም፣ ዋላ ናይ ምግብኹም ባዕልኹም ኢኹም። ኖ፣ ኣብዚኣ ክነግረካ ሕጂ ንኣብነት ናይ ኮንፈረንስ ክንገብር እንከለና ናይ ክስታይ ኣለና፣ ናይ ናሽናል ቦርድ ትበሃል ኣለና። እዚ ናሽናል ቦርድ ናይታ ደለኻያ ሃገር፣ ናይ ሙሉእ ሃገር ጠቕላሊ ሓደ ኣሎ። ንዕኡ ከዓኒ ከምዚ ንዓመት 30 50 ፍራንክ ትኸፍል ማለት እዩ። ንሱ ከዓ ፅባሕ ንጎ ተዋህሊሉ እንታይ ይገብር? ንኣብነት ቱር ብድሆ ነካይድ። ሎሚ ዓመት እውን ኣለና፣ መበል ታሽዓይ ዓመት ቱር ብድሆ ኣብ ኩሉ ኤሮጳ ሃገራት ይዘውሩ ኣለዉ። ሕጂ እዚ ቱር ብድሆ ካበይ ይካየድ እንተልካ፣ ካብቲ ንዓመት ነዋፅኦን በቲ ንገብሮ ንሕና ሃገራዊ በዓላትን ደእተናዮ ገንዘብ ኢና። ወላ ሓደ መዊሉ ወይ ድማ ኣምባሳደር መዊሉ ንሕልፎ ነገር የብልናን ማለት እዩ። ሕጂ ኮንፈረንስ ክንከይድ እንከለና ኣብ ሆቴል ካብቲ ናይ CCT ዝበሃል ኣለና ናይ ሙሉእ ኤሮጳ፣ ካብኡ የካይዱ ገንዘብ ሓገዝ ይህቡና። ንሕና ከዓኒ 150 ኤሮ ንኸፍል ማለት እዩ። እዚ ናይ ትራንስፖርትና ካብ ጁባና እዩ። 150 ኤሮ ከዓ ነቲ ኮንፈረንስ መሳተፊ፣ ናይ ሆቴልና፣ ናይ መደቀሲና፣ ናይ ኩሉ ከዓ ካብቲ 150 ኤሮ ይኽፈል ማለት እዩ። ስለዚ ብከምዚ ኢና ንኸይድ ንሕና YPFDJ። ራይ ይሪኦኻ ኣለዉ። ገሊኦም ቴሌፎን ኣለዎ ድዩ ይብሉ ኣለዉ። ብዝያዳ ግን ቴሌፎን ናይ ፕራይቬት ስለ ዝኾነ ነፍሲ ወከፍ ከምቲ ድብለኩም ዘሎ YPFDJ ኣብ ደለኻዮ ዓዲ ኣብኡ ስለ ዘሎ ኣብቲ ፌስቡክ ኣብኡ ከይድኩም ክትረኽብዎ ኢኹም መስለኒ። ሓራይ ሰናይ ሳንዱች፣ ኣዝየ የመስግነካ ስለቲ ሃብታም ተመኩሮኻ። ነዚኦም ቆልዑት እውን ኣዝዩ ሃናፂ ኢኻ ትቦም ዘለኻ፣ ምኽንያቱ ዘይፈልጥ ስለ ዘሎ ኩሉ በዚ ናትካ ፈሊጡ ከዓ ክረኽቦ ተስፋ ገብር። ኣዝየ የመስግነካ። ወይ ክትብሎ ዘለካ መወዳእታ እንታይ ኣለካ መልእኽቲ? ኣብ መወዳእታ ክብሎ ዝኽእል ኣነ ሄኖክ ሓወይ፣ ኩሉ መንእሰይ ፅባሕ ንጎ ንሕና ነበርቲ ኮና ናብዚ ኤሮጳ ወይ ድማ ኤሮጳ ንዓና ሃገር ኣይትኾንና፣ ንዓና ትኾነና ሃገር ኤርትራ እያ። ትሕመቕ ትፀብቕ ትኻእ ትመልክዕ ንሕና ጥራይ ኢና ነታ ሃገር ክነመልክዓን ክነፀብቓን ንኽእል። ፅባሕ ንጎ ከዓ ናብታ ሓመድ ናትቕበላ ሃገር ትኸፍአ እውን ሬሳና ክትከይድ እያ ኢሉ ብዝሓለፈ ሓደ ልክዕ ሬሳና ትኸደላ ሃገር ንሳ እያ። ናትና ምዃና ፈሊጥና ሕማቕ ናታ ዘይኮነስ መንግስቲ ኤጋል ዘይገልፅ ሃገር ግን ሃገር ንሃገርና መሲልና ነታ ሃገር ክንሃንፃን ክነማዕብላ ሕልሚ ኣለና። ፅባሕ ንጎ ናብኣ ስለ ዝኾንና ኩላና ሃገርና ደይ ምኽሓድ YPFDJ ዝደሊ ከዓ ኣብ ሙሉእ ኤሮፓ ክፉት እዩ ማዕፆና። ዌልካም መርሓባ ንብለኩም። ይምፁና ድላይ ዓይነት መንእሰይ ዋላ እቶም ዓበይቲ ኢና በሃልቲ እውን ይምፁ፣ ምስቶም ዓበይቲ ተሰሪዖም ድማ ይኸዱ። የቐንየለይ ሄኖጋ። ኣዝየ የመስግነካ ሰናይ፣ ኣነ እምበር ኣዝየ የመስግነካ። ኣዝዩ ሃናፂ ዝኾነ ሓበሬታ ሂብካና ስለ ዘለኻ የቐንየለይ ሶን። ዳንከ ዳንከ። ቢተ ቢተ ቢተ። ኦኬ ራይ ሰፊሕ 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 ንፉዕ ንፉዕ። ኦኬ። ሕራይ። ሕራይ። እንተለኹም ሕጂ እውን ዕድል ክበኩም እየ ነቶም ንኣሽቱ ብዝያዳ ባዕልኹም ትረዳድኡ ወላ ትሓትዎ ሕቶ ተለዉ እውን ናይዞም YPF DJ እኳ ንጹር ሓበሬታ ሂብኩም ኣሎ መስለኒ። ምኽንያቱ ኣብ ዌብሳይት ኣብ ዝኾነ ኣለና ናይ ሙሉአን ሃገራት ሲ ኣለና ይብል ኣሎ። ግን YPF DJ ብዙሕ ዓይነት ስለ ዝኾነ ብቲ ውሽጢ ኣቲኹም ግን ረኣይዎ ይብል ኣሎ። ብዝያዳ እታ ዝበለጸት ሓበሬታ YPF DJ ኢልኩም ካብ ንኹሉ ትርእዩ ኣብቲ ውሽጢ ኣቲኹም ግን እቲ ዝበለጸ ሓበሬታ ወይ ከዓ እቲ ኣገዳስነት ዘለዎ ክትረኽቡ ከም ትኽእሉ እዩ ሓቢርና ዘሎ። ንፉዕ ሓበሬታ፣ ንጹር ሓበሬታ ይመስል ብናተይ ወገን። ብዝያዳ ግን ንዑ ከዓ ክትውከስዎ ትኽእሉ ኢኹም። ሰናይ እዩ ዝበሃል፣ ንዑ ከዓ ክትውከስዎ ትኽእሉ ኢኹም። ስለዚ ሕቶን ርእይቶን እውን እንተሎ ክትሓቱ ትኽእሉ ኢኹም። ዋላ ናይ ርሑቕ ዓዲ እንተለኹም YPF DJ ደቂ ኣንስትዮ ይኹና እንታይ ይመስል፣ ኣብ ደቂ ተባዕትዮ ዘሎ እንታይ ይመስል፣ ብኸመይ ይኸይድ ኣሎ፣ ኣብ ከከባቢኻ ዝረኣኹሞ ጽቡቕ ተኾይኑ ብጽቡቕ፣ ጌጋ እንተሎ ኸዓ ከምዚ ጌጋታት ይረአ ኣሎ ትብልዎ ወይ ትብልኦ እንተለክን፣ እዚ ሜድያ ሎሚ ምሸት ብዝያዳ ንዖም ዝገልጽ ስለ ዝኾነ ንዓኹም እገድፎ። ከምቲ ልሙድ ከኣ ኣብቲ መሰንጀር ፕራይቨት ሃይ ክትብሉኒ ኢኹም ትኽእሉ ኢኹም። ክፉት እዩ ዘሎ እቲ መስመር ሕጂ። ስጋብ ከምኡ ትብሉኒ ግን ብሙዚቃ ከጋብዘኩም እየ። ዓዲ ማሕላ፣ ማሕላ እምነት፣ ማሕላ እምነት፣ ኣፈት ስጋ ስዋእት እዩ ዘይበሊ ኪዳን ኣብ ሱደና ኣትዩ። ሰርብ ሞት ትሰርብ፣ ሰርብ ሞት ትሰርብ ኣብ መድሃርሃ። መስርዕ ንቀዳደም፣ መስርዕ ንቀዳደም ንመስዋእቲ። ርእሲ ኩሉ ጸጋር፣ ርእሲ ኩሉ ሃብቲ፣ ልዕሊ ኩሉ ናጽዋር፣ ልዕሊ ኩሉ ሓይሊ። መዓስ ወኒናዮ ብዋዛ ፈዛዛ፣ ከፊልናሉ እንዲና ተጸሚምና ቃንዛ። ክብርታት ናይ ገድሊ እትረክብ ዓይኒ፣ ኣብ ሓደ ዝተንብር መስጊድ ምስ ግብሪ። ዓዲ፣ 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 ምስጢር ዓዲ ውሑስ ከባቢ ኩሕኳን። ድምፂ ሕማቕ ኣሎ። ዋ፣ ሓቅኹም ኢኹም መስለኒ። ኦኬ። መንገዲ ክንፈጥር ዓለምና፣ ነብስኻ ንርሳ ምእንቲ ዕላማ። ራሞ ዘምቤላ ዓድኻ፣ ሃብታም እያ ተጣሐ ሆይ ዋላኻ። ናይ ህይወት ሕጹነት እዩ ንዓኻ። ሶልያና ጳውሎስ፣ ንዕስኪ ሃለውለውሎ በዚሑ ሓቂ ኸ። ንሶልያና ብረኣዩ፣ ሓደ፣ ክልተ፣ ሰለስተ። ቻው። ኣንጢረይ ኣለኹ፣ ሓቆም ኢኹም፣ ኣብዚሓቶም፣ እሺ? ኣነ ደይ ክመሃር ኢለ እየ እምበር ኮሸል ዝብሎም። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችት ክትነብራ፣ ጀርዲን ዒላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ሶልያና ኣንጢርናያ ኣለና፣ ኤሪትሪያን ሽኮር፣ ኣንጢርናያ ኣለና፣ ከይዳ። ጎቦ ኣምባሴራ፣ ለምለም ዓሚቑ መሬት፣ ጎላጉል ናይ ዓላ፣ ጀራዲን ማይ ዓይኒ፣ ጎላጉል ሃዘሞ፣ ስቡሕ ለምለም መሬት፣ ገዛውቲ ህድሞ። ጎላጉል ጽልማ፣ ለገጭዋ ሰራይን፣ መረብ ምላሽ ዝዓደይ፣ ደምበላሽ ቆሓይን፣ ብተፈጥሮ ደሊና ኤፍሬም፣ ማሌሊት ኣለዉ ድዮም ሕጂ ኸ? ሓቡሩኒ፣ ቀንጥሮም እየ ደሓን፣ ድሕር በዚሑ። ሓሪሱ ይድረር። ድሕር ዘይምሃሩ ኮይኖም ክንኣልዮም ኢና። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ። You welcome, you welcome, you welcome, guys, all. ወደብ ንዓሰብ። ዮናስ ልበ ደውል፣ ሃይ በለኒ ኣብቲ ፕራይቨት። ደልየ ስለ ዘይረኽበኩም። ትንባት ካላ ዶጎል ምጽዋዕ፣ ጎላጉል ጋሕቴላይ፣ ደንጎሎ ምስ ጊንዳዕ፣ ምንጪ መራኸቢ፣ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓደርደ መንሱራ፣ ተሰነይ ዓሊ ግድር ክሳብ ዶብ ሑሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ፣ ማርሳ ተኽላይ ጉልቡብ ማዕሚዶ ነዝሃራ፣ ቀብሪ ወእቲ ኣርጌን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። መርሃዊ ዓንደ ሚካኤል ሃይ በለኒ ኣብቲ ፕራይቨት። ሃገርካ ጠመት ተዓዘባ። ኣብቲ ፕራይቨት ሃይ በለኒ። ተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ተባዕ ህዝባ። ራይ። ኦኬ። ኣብኡ ሃይ ክትብሉኒ ትኽእሉ ኢኹም ኣብቲ ፕራይቬት፣ ምኽንያቱ እቶም ኩሎም ከምኡ ትብሉ ዘለኹም ባዕልኹም ሃይ ተበልኩምኒ ተመራፂ ይኸውን። ዮናስ ሊብየ፣ ሊብየ ትብል ዘለኻ፣ ዮናስ ሊብየ ትብል ዘለኻ፣ ሃይ በለኒ ክድውለልካ ተኾይነ። መረብ ሰቲት ሳቡ ኣዜብ። Sorry, request is no longer. Okay. ሳውሊ። ካበይ ይመጸኒ ኣሎ? ሕራይ። በሉ ደሓን፣ ኩሉ ግዜ ከምዚ እቲ መደባትና ስጋብ ትድውሉ ደሓን ጸገም የለን፣ ከም ቀጻሊ ንብሎ። እቲ መደብ ሕቶን ርእይቶን ወላ ትማሊ እውን ተዘራሪብናሉ ኢና። ምናልባት ዮናስ ሊብየ፣ ዮናስ ሊብየ ሃይ ተዘይልካ ንክድውለልካ ኣይክእልን እየ። ዮሳን፣ ሶሪ፣ ዮሳን ሊብየ። ሃይ በለኒ ኣብቲ ፕራይቬት፣ ሃይ በለኒ ኣብቲ ናተይ። እስኻ ትብለኒ ዘለኻ ኣብዚ ናይ ሓባር እዩ። ዮሳን ሊብየ። ሃይ በለኒ ኣብቲ ፕራይቬት። ስለዚ እናተጸበና እዩ። ብሚሳይል ብክላስተር ቦምባታት ዓኒኺ ከም ኩለን ከተማታት ግዜ ኣኺሉ በጺሑ ሓርነትኪ ንኻልኡት ኣብነት እዩ ዕድልኪ። ፍልማዊት ኣደ ናይ ሞራል ናይ ተስፋ ቦኽሪ ሳሕል ዓባይ ናቕፋ ወይ ናቕፋ ናይ መባእታ ዓወት ፈጺሙ ዘይሓልፋ መርዛም ጸላኢ ግቡኡ ናሕፋ። እሞ ዮሳን ንዓይ ኣይመጸንን ኣሎ። ንዓይ ኣብቲ ናይ ቅድም ምናልባት ሃይ ትብል ከይትኾን፣ እዚኣ ሓዳሽ እያ እኮ፣ እዚኣ ትከታተለልና ዘለና ትፈልጣ ዘለካ። ዮሳን፣ ዮሳን። ኣነ ክደልየካ ተኾይነ ምናልባት። ዮሳን፣ ዮሳን መን እዩ ድብል ስምካ? ኦኬ። ዮሳን የለኻን፣ ወላ ኣነ እውን ኣብዚ ረኺበካ ግን ክድውለልካ ኣይክእልን እየ። እስኻ ሕተተኒ ኣድ ፍሬንድ። ወይ ሕተትኒ። ኣክሰፕት በሎ ሓቲተኪ ኣለኹ ወይ ሓቲተካ ኣለኹ። ሌመክ መሓሪ ሃይ በለና ንስኻ እውን ኣብ ፕራይቨት። ዮሳን ኣነ ሃይ ኢለካ ኣለኹ ወይ ሃይ ኢለኪ ኣለኹ። ብዝኾነ ትማሊ ስለ ዝገለጽክዎ ኣነ ወላ ሓንቲ ዝዛረቦ ነገር የብለን። ምናልባት ሕቶን ርእይቶ እንተለኩም ኢለ እቲ መደብ ኣልዒልናያ ዘለና። መቐጸልትኡ ግን እንድሕር ሕቶን ርእይቶን ድየለ ጠጥዑሙ ሙዚቃ ጋብዝ ኣቢልና ናይ ሎሚ ምሸት መደባትና በዚ ድብለኩም ዘሎ እዩ ክኸውን። What are we searching for? Why do we always want to go a little further? ሰሓል ከም ሃገር ሃይ በሉኒ። ኣብቲ ፕራይቬት ናተይ መሰንጀር ሃይ በሉኒ። ኦኬ፣ ዮሳን መጺኻ ኣለኻ። እዞም ሰባት ግን መን እዮም? ዮሳን። ሄሎ። ሰላም ዮሳን፣ ከመይ ኣምሲኻ? ሰላም ሰላም፣ ደሓን ዶ? እግዚኣብሔር ይመስገን፣ ደሓን ዶ ኣምሲኻ? ድሕሪ ክንደይ መዓልቲ ረኺብናካ ሎሚ? እዋ፣ ሕጂ እውን ኣነ ደልየ ረኺበካ፣ ምኽንያቱ ኣብቲ ናይ ፕራይቬት ኣይኮንካን ኢኻ ትጽሕፈለይ። ኦኬ። ናተይ ነይሩ እቲ ጌጋ ማለት እዩ። ያ፣ ናትካ እዩ። ኦኬ፣ ብዝኾነ ከመይ፣ ሰላም ድዩ? ሰላም እዩ፣ ሰላም ሰላም። ኣብ ላይፍ ኣለኻ ሓቀይ? እወ፣ ኣብ ላይፍ ኣለኻ፣ ኣብ ላይፍ ኣለኻ። ኦኬ፣ እንታይ ክብለካ ደልየ መሲልካ፣ ዝተላዒሉ ዘሎ ኣርእስቲ ኣዝዩ ኣገዳሲ እዩ፣ ኣገዳሲ፣ ብጣዕሚ ኣገዳሲ እዩ። ምኽንያቱ ኣነ እንድዒ ክመጽእ ከለኹ ኣብ ኢትዮጵያ ነይረ፣ ካብ ኢትዮጵያ ኣብ ሱዳን፣ ካብ ሱዳን ከዓ ኣብዚ ሕጂ ዘለና ንስኻ ብሓንሳብ ኢና ዘለና። ሕጂ እንታይ ክብለካ ደልየ፣ እቲ ኣርእስቲ ብጣዕሚ ኣገዳሲ እዩ። ኣገዳሲ ደብሎ ምኽንያት ከዓኒ ኣብዚ ዓዲ ክነግረካ እዞም ኩሎም ቆልዑ ደለዉ መብዛሕትኦም ተቃወምቲ ክኣትዉ ብኸመይ እንተልካዮም ግን ወላ ሓንቲ ዝፈልጥዎ ነገር የብሎምን። ኣነ ምሳይ ኣለዉ ኣብቲ ዘለኽዎ ከተማ ኩሎም ተቃወምቲ እዮም። ኩሎም ኣብኡ ኣለዉ፣ ኣኼባ ኣሎ ናይ ከምዚ ንዑና ይብሎም፣ ከምዚ ኣሎ ንዑናይ፣ ሰላማዊ ሰልፊ ኣሎ ንዑናይ፣ ተመሪሖም እዮም ዝኸዱ እምበር ብዛዕባ እንታይነት ወላ ሓንቲ ዝፈልጥዎ ነገር የብሎምን። ሕጂ እቲ ደታልሎም ዘሎ መን እዩ? እቶም ከባቢ። ካልኣይ እንታይ ኣሎ መሲልካ? እዚ ደንበ ተቃውሞ ዝበሃል ኣነ ገዛ ርእሰይ ነይረ እየ እንደ መዋእለይ ነይረ እየ ክነግረካ። ሕጂ ሓሶት ኣይዛረብነ። ጽቡቕ። እንታይነቶም ግን ጽቡቅ ገይረ ፈሊጠዮም እየ። ጽቡቅ ገይረ እየ ዝፈልጦም እንታይነቶም ኣብ ኢትዮጵያስ እንታይ እሞ ምናልባት ግዜ ድሕር ኣለካ ንውሕ ዝበለ ክዛረበካ። ተዛረብ፣ ተዛረብ። ኖ ኖ፣ ተዛረብ፣ ኣገዳስነት ኣለዎ እንዲ፣ ተዛረብ። ኦኬ። ኣነስ መጀመርያ ኢትዮጵያ ዝኣተኹሉ በዓል ወዲ ተስፋ ዝበሃሉ ናይ ስምረት ኣባላት፣ ኣቦ ወንበር ናይ ስምረት ማለት እዩ። በዓል ሳይሞን ዝበሃል ቀባጽ፣ ከም ቀባጽ ኮይኑ ተዋሳኣይ ዝነበረ ኣብ ኤርትራ። እወ። ከም ናይ ባህላዊ ጉዳያት ሓላፊ ናይ ኣባላት ስምረት ኣለዉ። በዓል ሚካኤል ራንቺ ዝበሃል ኣለዉ። እዛ ድርሳነ ደም ትብል መጽሓፍ ደረሰ፣ ተረዲኣኒ። ኩሎም እዚኦም ፈልጦም። ሚካኤል ራንቺ እሞ ብፍላይ መዋእሉ ምሳይ ነይሩ፣ ዋላ ብውትድርና ዋላ ብገለ ምሳይ ስለ ዝነበረ ስደሓን ጽቡቅ ጌርና ኢና ንፋለጥ ማለት እየ። ኣነ መጀመርያ ኢትዮጵያ ዝኣተኹሉ ኣነ ብልክዕ ክነግረካ ኣብ ኤርትራ ክወጽእ ከለኹ ሕጂ እውን ደጋፊ ኮይነ ኣይኮንኩን ዝዛረበካ ዘለኹ። እዚኣ ምናልባት ክትሕዘን ደላትካ። ሕራይ። ኣነ ኣብ ኤርትራ ክወጽእ ከለኹ ተቃዊመ እየ ወጺአ። ብሓቂ ክነግረካ ተቃዊመ እየ ወጺአ። እምበርከ እቲ ዘሎ ስርዓት ንዓይ ዝኾነ ኣካይድኡ ምሳይ ዝኸይድ ኣይኮነን። ተረዲኻኒ? ግን ከይደ ኢለ ኣነ ክነግረካ ከምዝን ከምዝን ኣይብል፣ ደይዕወተሉ ነገር ኣይገብሮን እየ። ኢደይን እግረይን ይእክብ። ኢትዮጵያ ብዝኣተኸሉ ግን ከም ሓደ ዓቢ ሓላፊ እዩ ናይ ሙሉእ ስደተኛታት ዝኾነ ሰብ ፈልጦ እዩ፣ ባባ ተኪኤ ዝበሃል። ሓደ ግዜ ዝኾነ መገቸም ንዕልል ምስኡ እንታይ ይብለን፣ ንህዝቢ ኤርትራ ኢሉኒ፣ እዚኦም ተቃወምቲ ኣብዚ ደለዉ ከማን ተቃዊሞም ሓንቲ ክገብሮ ኣይክእሉን እዮም፣ እቲ ደሎ ስርዓት እሱ ሕሾ ኢሉና። በርከ ሳሆ ናታ ጉጅለ ሒዛ ትኸይድ፣ ዓፋር ናታ ጉጅለ ሒዛ ትኸይድ፣ ደቡብ ናታ ጉጅለ ሒዛ ትኸይድ፣ ገለ ናታ ኩናማ ገለ እንታይ እዮም ገብሮ ኢሉ ድገደደ። ፅባሕ ንኮ ዋላ ነቲ ስርዓት ኣውዲቖም እንተኣትዮም ከማን ኢልካ ህዝቢ ኤርትራ ኣብ ዝገደደ ደም ክነብር ተዘይኮይኑ ካብ ደም ከዕርፍ ከም ዘይክእል እየ ዝፈልጥ ኢሉኒ። ሕጂ እሱ በቲ ናቱ ረኣያ ፖለቲካዊ ኣብ ኤርትራ እንታይ ኣሎ ዝፈልጦ ነገር የብሉን፣ ግን ፖለቲካ ስለ ዝኾነ ንዓይ ግድን እየ ከምኡ ክብለና ሃገ። ግን ትኽክል እዩ ተዛሪቡ፣ ስለዚ ትኽክል እዩ ተዛሪቡ። ኣነ ኣብ ኢትዮጵያ ኣብ ዝነበርኩሉ 37 ውድባት ነይረን። እዘን 37 ውድባት ሕጂ ክነግረካ፣ ስምረት ውድብ ኣይከውን ነይሩ፣ እቲ ግዜ እቲ ማሕበር እዩ ነይሩ። ኣነ ኣባል ስምረት ኮይነ ክፅንበር ከለኹ ማሕበር መንእሰያት እዩ፣ ከምዚ እዩ ከምዚ። ኣነ ኣባል ጉጅለ ባህሊ እዮም ሶም ነይረ። ኣነ ድሓብኣሉ ነገር የብለይን፣ ተረዲኻኒ? ሽመይን ካልእን ኩሉ ኣብ መፅሄታቶምን ኣብኡ እንዳደረፍናን ገለ እንደወፀ መዓት ስእልታት ኣሎ። መፅሄት ቁፅሪ 3 ድያ ቁፅሪ 4 እንደ ኩሉ ዋላ ሽመይን ዋላ ስእለይን ኣብቲ ናቶም ኣሎ፣ ተረዲኻኒ? ግን እንታይ ኣለዎም? ከም ሰብ ትደናገር ኢኻ፣ ከም ሰብ ትጋገ ኢኻ። የጋጌኻ እዮም። ሓቂ ኮይኑ ክስምዓካ ክእል እዩ ምስ ሃንደበት ድወፀኻዮ፣ ተረዲኻኒ? ምስ ናይ ስደት መብዛሕታ ሰብ ግን ገርመካ ንጥቕሚ ኢለ እያ ተቐርቦ። ዝበዝሕ ሰብ ብፍላይ ኣብ መዓስከር ዘሎ እቲ ዓቢ ዝበሃል ሰብ ማለት እየ፣ ድሓን ናብቶም ትሕቲ ዕድመ ክመፀካ እንደ እቲ ዓቢ ዝበሃል ሰብ ንጥቕሚ ኢሉ እዩ ዝመፆም እምበርከ ካብ መዓስከር ኣዲስ ኣበባ ትከይድ ብመንቀሳቐሲ ኢኻ ትኸይድ። ሰብካ እንታይ እያ ትጥቀመሎም? ንዕኦም ናፍትን ናፍትን ክንብልና ኢላ እታ ናይ ቢንቶ ናይ ተከዘላ ጌታ ብኣያ ኣብ ዘይትሕለፍ ቦታ እዮም ገይሮማ። ንዓ ምስ ሰገሩ ኣዲኹም ውረዱ ኣይብሎም። ወላ ሓንቲ ዝጥቀመሎም ሰብ የለን። ገለ ገለ ከዓ ንጥቕሚ ንገንዘብ ኢሎም ዝቐርብዎም ሰባት እውን ኣለዉ። ሕጂ እንታይ ክብለካ፣ እቶም ትሕቲ ዕድመ ዝበሃሉ ዋላ ኣብኡ የጋግይዎም እዮም። ብፍላይ ካባን ኣብዚ መዓስከራት ትሕቲ ዕድመ እዮም፣ ዝፈልጥዎ ሰብ ደይብሎም፣ ድሕግዞም ሰብ ደየለ፣ ድሕር ረኺቦም ብኮኦም መዝሚዞም ንዑናይ ከም ድሌትኩም ከምዚ ክንገብረልኩም ኢና፣ መንቀሳቐሲ ኣለኩም፣ ገንዘብ ክወሃቡ ኢኹም፣ ምግቢ ከም ድሌትኩም ተባሂሎም፣ ተረዲኻኒ? ካብቲ መዓስከር ክንደይ ሰብ ኣታሊሎም ኣውፅኦም እዮም። ክንደይ ዝተረሸኑ እኮ ንፈልጦም ኢና፣ ክንደይ ብጥይት ዝቐተልዎም ሰባት እኮ ንፈልጦም ኢና። በዓል ወዲ ባሻይ ዝበሃሉ ኣለዉ። ኣይኮነን በቲ ደንበ ተቃውሞ፣ ተረዲኻኒ? ብደም ንፁሃት መንእሰያት ትሕቲ ዕድመ ቆልዑ ዝሕተቱ መዓት እዮም እኳ። ኤርትራውያን እዮም በዓል ወዲ ባሻይ? ምናልባት ክንብል ኣይንኽእልን እብሉ እዚ እስራኤል ዝነበረ፣ ተረዲኻኒ? ኤርትራዊ ይብልካ፣ ኤርትራዊ፣ ተረዲኻኒ? ሰንዓፈ ዝነበረ ሰብ እዩ። ወዲ ሰንዓፈ እዮም ድብሉ፣ ኣነ ብልክዕ ወዲ ሰንዓፈ እዮም ድብሉ፣ ኣነ ብልክዕ ኣይፈልጦን እየ። እስራኤል እዩ ግን ነይሩ። ግን ሰብ እዚ ኣቦኡ ምስ ተኣሰረ ዶ ኣቦኡ ምስ ተቐተለ እዩ ደንበ ተቃውሞ ኣትዩ እምበር ክቃወም ኢሉ ኣይኮነን ድብሉ ብዙሓት እዮም። ምናልባት ኣነ ውሽጢ ታሪክ ናቱ ኣትየ ክዛረብ ኣይክእልን፣ ብዙሕ ዝፈልጦ ነገር የብለይን። በቲ ዝሰምዖ እየ ዝዛረበካ ዘለኹ ማለት እዩ። ሕጂ ዋላ ኣብቲ መዓስከር ከምኡ ገይሮም ደጋጊዎም ብዙሓት እዮም። ኣነ ልክዕ ኣብ ኢትዮጵያ ሓንቲ 8 ወርሒ ገይረ፣ 8 ወርሒ ኣብቲ ደንበ ተቃውሞ ነይረ። ድሕሪኡ ብሱዳን ዓመትን ገለን ገይረ፣ ኣብዚኣ ምስ መጻኹ እውን ኣብ ገለገለ ኣኼባታት ተሳቲፈ፣ ኣብ ክልተ ሰለስተ። እንተ ረኣኻ ግን ወላ ሓንቲ ይብሎምን። እቲ ክትብል ከለኻ ኣነስ ጋሻ ይፈልጡኒ እዮም፣ ሰሙ ኣሎም ኣብዚ ዝገበሩ እዮም። ኣበይ ኢኻ ሰንዓፈ ድኻ ኣዳ ይብሉኻ፣ ወይ ኣበይ ኢኻ ከምዚ ድኻ ቦታታት ፈልዮም እዮም ዝዛረቡኻ፣ ተረዲኻኒ? ሓደ ካልኣይ ከን ኣብቲ ዝግበር ኣኼባ እንትርፎ ምምንጫት ካልእ ወላ ሓንቲ ህይወት ዝበሃል የለን። ሓደ ግዜስ ብሰድያ ተዳራብዮም። ኣብቲ ኣኼባ? ማእኸል ኣኼባ ብሰድያን ገለን፣ ኣብቲ ውሽጢ ኣኼባ ብሰድያን ገለን። ከምዚኣ ተኾይና ደኣ እሞ ንዕነብሲ ጥራይ ኢኻ ትብል፣ ተረዲኻኒ? እንታይ ኢኻ እቶም ላንጋ ላንጋ ድዮም ዝበሃሉ? ምስኦም ምዃን ትሓይሽ፣ ኣይትድግፍ፣ ኣይትቃወም። ኢድካ ኣልዒልካ ብዛዕባ ትምህርትኻን ብዛዕባ ጉዳይካን ጥራይ ትገብር። ናይ ብሓቂ ክነግረካ፣ ትምህርትኻን ጉዳይካን ተኽኢልካ ቋንቋኻ ትሕዝ፣ ትመሃር፣ ኣብ ስራሕካ ንክትዋፈር፣ ተረዲኻኒ? ህይወትካን ደቅኻን ክንደይ ቆልዑ ክንደይ ስድራን ክንደይ ገለን ፋሕ ኣቢላ ትመፅእ ሰብ እያ። ከምኡ ጌርካ ትኣሊ። ተደይ ኮይኑ ግን እንዳ ኣነ እዚ ደንበ ተቃውሞ ዝበሃል ሕጂ እውን ኣብዚ እንታይ ክብለካ ኣለዉ፣ እዞም ምሳይ ቀዲመ ነጊረካ ዝፀናሕኩ። ከምዚ ተቃዋማይ፣ ከምዚ ደጋፊ እንድዩ፣ እዚ ደጋፊ እንድዩ ይብሉኻ። እሳ እንታይ ተሓቶ ሕጂ? ንኣሽቱ እዮም፣ ተረዲኻ? ምስ ዕድሚኦም ተመዛዝን ኢኻ። ኣብ ኢትዮጵያ 2 ዓመት ገይረ፣ ኣብ ሱዳን ዓመት ገይረ፣ ኣብዚ 2 ዓመት ይብሉኻ ምሽ? እሞ እንታይ ኮንካ ዳ እስኻ እንታይ ርኢኻ ትቃወም ኣለኻ ትብሎ? ወላ ሓንቲ ዝረኣይዎ ነገር እኮ የለን። ምናልባት ሓደ ብዕድመ ዝበሰለ ሰብ ተኾይኑ፣ ኣነ እቲ ውትድርና በዚሕኒ፣ ክፅመሞ ይክእል ንኸውን፣ ከምዚ ናተይ ማለት እዩ። ውትድርና በዚሕኒ፣ ኮፍ ምባል ስኢነ፣ ፀገም ናይ ስድራ ነይርኒ፣ ኣነ ብሰንኪ ውትድርና ስድራይ ጠምዮም፣ ከም ዝተሸጊረ ድብል ሰብ ድሕር ኮይኑ ይቃወም። ድግፎ እየ፣ ዋላ እሱ ክቃወም ከሎ ድግፎ እየ። እዞም ትሕቲ ዕድመ ሓንቲ ዘይፈልጡ ግን ተታሊሎም እንታይ እዮም ድብሎም መሲልካ? ኣነ ሓደ ኣብዚ ድፈልጦ ኣሎ ስታይል ኣቶ ኣይሕሲ ሃስዮምና እዮም፣ መንግስቲ ኤርትራ ሃስዩና እዩ። ብኸመይ እንታይ ትፈልጦ ታሪኽ ኣለካ ንስኻ ኢለ። ከምዚ ዶ ከምዚ ዶ ከምዚ ዶ ብለካ ሓንቲ ሕጂ መን እዩ እቶም ከባቢኦም ከምኡ ገይሮም ስለ ዘጋግይዎም። ኣነ ብከባቢ ልዒለ ይዛረብኒ፣ ኤርትራ ሓንቲ ምዃና እየ ድኣምን። ብብሄር ብዝኾነ መገዲ ዘይትፈላለ ሓንቲ ምዃና ጥራይ እየ ድኣምን ኣነ። ሕጂ መፅኦም ከምዝን ከምዝን ገለን ገለን ክብሉ ከለዉ ግን ወላ ሓንቲ ህይወት ዝበሃል የብሎም። ንህዝቢ ኤርትራ ክነግረካ ኣነ ሓንቲ ደይድግፋ ካብ ኩዕሶ ክነግረካ ይቃወሙ እስከ ድሌቶም። ብረት ኣልዒልና ኣነ ክቃወሙ ድብሉስ ኣይኮነን። እዚኦም ሓሙሽተ ሽዱሽተ ሰባት ድዕጠቑ ተረዲኻኒ። መንግስቲ ወያነስ ኔርና ኢና ሰለስተ ወራራት ተሳቲፈ ተረዲኻኒ። እንታይ ዓይነት ታሪኽ እንታይ ዓይነት ህይወት ነሕልፍ ኔርናስ እርእየ እየ። ምስ ክንደይ ኣፅዋር ምስ ካልእን እንታይ ዓይነት ጅግንነት ነይሩ። ንሓነስ እንታይ ኣለካ ህዝቢ ኤርትራ ዋላ እቲ ኲናት ርእዩ ደይፈልጥ ዝነበረ ግን ገለ ብልሒ ዲኻ ክትብሎ ዋላ ክትገልፆ ዘይትኽእል ውሽጣዊ ሓይሊ ኣሎ። ብምን ዋላ ብልኻ እዮም ሕጂ ብዝኳ ሕጂ ደኣ ኩሉ ሰብ ሃዲሙ እንድዩ፣ ኩሉ ሰብ ወፂኡ እንድዩ። እንታይ ክገብሩ ኲናት ተተጀሚራ ደኣ እሞ ብሓንቲ መዓልቲ ስመሩ ኣብሉኻ እዮም። ፈትኑ እሞ ይሓግዝዎም እቶም ከምኡ ኢሎም ከዓ የጣቕዖም። ፈትኑ ናይ ብሓቂ እየ ክነግረካ። ወላ ሓንቲ ክገብሩ ወላ ሓንቲ ክገብሩ ኣይክእሉን እዮም። ሳክት ብኣፍካ መፂኻ ጀፍ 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 ጀፍ። ሕራይ። ህይወት ዝበሃል የብሎም። ዮሳን ሕጂ ኣዚኻ ኣገዳሲ እንዲና ረኺብና ድሕሪ ነዊሕ። ሕጂ እውን ኣነ ረኺብካ መስለኒ፣ ምክንያቱ ኣብዚ ፕራይቨት ሃይ ክንዲ ትብለኒ ኣብቲ ናይ ሓባር ኢኻ ሃይ ትብለኒ ነርካ መስለኒ። እስኻ ኣብ ኢትዮጵያ ኣብ ዝነበርካሉ እዞም በዓል ወዲ ባሻይ ዝበሃሉ፣ ንኤርትራ ለውጢ ከምፃላ ኢሉ ዝቃለስ ወዲ ባሻይ ከምቶም ዝብልዎ ማለት እዩ። ነቲ ኣተሓዛ መንእሰይ፣ እወ፣ ነቲ ኣተሓዛ መንእሰይ እንታይ ይገብር ነይሩ? ኣወዳድባ ነቲ መንእሰይ ወይ ብኸመይ ይቀባበለኩም ነይሩ? ሕጂ ከመይ ኣነ ምስኦም ኣይኮንኩ ነይረ። ምስኦም ስለ ዘይነበርኩ ግን ኣብቲ መዓስከር ኣባላት ጉጅለ ባህሊ ነርና፣ ተረዲኣኒ? ናይቲ መዓስከር ጉጅለ ባህሊ ኢና። መብዛሕትኦም እቶም ጉጅለ ባህሊ ሕጂ ቅድሚ ሕጂ እንታይ እዮም ገይሮም? እሶም ልክዕ ከምኡ ኣጋግዮሞም ምስኦም እንታይ እዮም ዝበሃሉ፣ መደፍኤ ዝበሃሉ ኣለዉ ሕጂ። እንታይ ከመይ እቲ መደፍኤ ዝበሃል ከምዚ ውድብ እዩ። ኣብኦም እዮም ነይሮም። ናይ ሕጂ መደፍኤን ናይ ወዲ ባሻይ ከዓ እንታይ ትብል ጉጅለ ክልቲኦም ኣሕዋት እዮም፣ ተረዲኣኒ? እቶም ኣቦ ወንበር ናተን ምስኦም እዮም ነይሮም እዞም ሰባት እዚኦም። ስማቶም ክጠቕሰልካ ክእል እየ፣ ግን ብዘየገድስ ኣብ ሽወደን ፋሕፋሕ ኢሎም ወፂኦም ስለ ዘለዉ ምናልባት ኣለዉ ድዮም ኣብቲ ደንበ ተቃውሞ የለውን ዝፈልጦ ነገር የብሎምን። ዝኾነ ነገር ግን ፅቡቅ ኣይኮነን። እዞም ሰባት እዚኦም እንታይ ኢሎሞም? ምርኢት ኣለኩም፣ ድፋዕ ክትከዱ ኢኹም፣ ነቲ ሰራዊት ኣብኡ ዘለኹ ዘርእይዎ ኢሎም ኣብ ድፋዕ ወሲዶም እቲ መሳርሒ ሙዚቃ መሊሶም ንዖም ብረት ኣትሒዞም ኣብኡ ኮፍ ኣቢሎሞም። ኮፍ ኣቢሎም ልክዕ ከምዛ ካብ ኤርትራ ከፊኣትካ ስግረ ንኢትዮጵያ ትኣቱ ወይ ካብ ኢትዮጵያ ከፊኦም ንኤርትራ ስግረ ዶብ ዝኣትዉ ዘለዉ፣ እሶም ከ ናበይ ስግረ ዶብ ከይዶም? ካብቶም ጉጅለ ናይ ወዲ ባሻይ ናብ ጉጅለ ዓፋር ከይዶም፣ ናብ ጉጅለ ሳሆ። ካብኡ ናብኡ ቀይሮም። ካብኡ ናብኡ ካብታ ናቶምሲ ናብቲ ከይዶም። እቲኦም ከዓ ምሳና ዲኹም ትኸዱ መዓስከር ትምለሱ ኢሎም፣ መዓስከር ኢና ንምለስ ኢሎም መዓስከር መሊሶሞም። ካብኡ ክሃድሙ ከለዉ ብጥይት ዝተሃረሙ ሰባት ኣለዉ። ምናልባት እቶም ሰባት እቲኦም እንተገሊፆሞ ፅቡቅ ኣይገለፅዎም፣ ግን ምስ ግዜ ዘይግለፅ ነገር ስለ ዘየለ ኩሉ ክግለፅ እዩ። ብሓቂ ክነግረካ ክንደይ ሰብ ጠፊኣ እያ፣ ክንደይ ሰብ ኣብኡ፣ ክንደይ ብጥሜት፣ ክንደይ ኣብ ታዕሊምን ካልእን ሓንቲ ክሳይ ዘይብሎም፣ ወላ ሓንቲ ዝፈለጥዎ ነገር ዘይብሎም ንስለያ ኢሎም ወሲዶም ዝቐተልዎም ክንደይ ብዙሓት ኣለዉ። ናይዚ ናይ ሳግም ሳግም ክበሃል ኣነ ሓቂ ዘረባ ኣብ ቀደም ተቃውሞ ክሰምዕ ሳግም ዝበሃሉ ተቃወምቲ ኣለዉ ገለ ክበሃል። ወዲ ሸቃ ዝበሃል፣ ወዲ ሸቃ ዝበሃል ናቶም ኣቦ ወንበር ድዩ ዋላ ሓላፊ ድዩ ዋላ እንታይ እንድዒ ኣብ መዓስከር ረኺብና እዩ። ወዲ ባሻይ እስከ ክኸልፈካ፣ ወዲ ባሻይ ቀንዲ ሽሙ መን እዩ? ልክዕ ሽሙ ይፈልጣኒ ክገርመካ። ኦኬ፣ ሕራይ ቀጽል ቀጽል ሕራይ። ሕጂ ናይዚ ወዲ ሸቃ ድብለካ ኣስማቶም ኣይፍለጥን እዩ። ከምኡ ኢኻ ኮዝ ዋላ ወዲ ሸቃ ድብለካ ኣለኹ ሽሙ ይፈልጠኒ ኣቦ ወንበር ድዩ ዋላ እንታይ እንድዒ። ሕጂ ኣብ መዓስከር ረኺቡ ኣብ ገዛ እዩ ከማን መፂኡ ክገርመካ ንዕልል። ምናልባት ሓደ ወዲ ባሻይ ጥዑምዝጊ ዝበሃል ኣሎ ሓደ እሱ ከይከውን ኢለ። ሽሙስ ኣይፈልጦን። ሕራይ ቀጽል ቀጽል። ሕጂ እንታይ ይብለኒ፣ እቲ መፂኡስ ምሳና ክትከውን እቲ ዝዓበየ ውድብ ናትና እዩ፣ ከም ጋዜጠኛ ኮንካ ምሳና ክትሰርሕ፣ ብዛዕባ ታሪኽካስ ኣዕሊሎምን እዮም ኣብዚ እንዳ ዜና ዶ ገለገለ ብለኒ መቸም። ሓንሳብ ናይ ሓንሳብ ከምኡ ኣብለኒ። ኖ ሕራይ ኢለ፣ ምናልባት ክኸውን ድሕር ኮይነስ ዓቕሚ ሰራዊትኩም ከመይ እዩ፣ እንታይ ዓይነት ኣፅዋር ኣለኩም፣ ብዙሕ ሓቲተ እየ ኣነ። ዓቕሚ ሰራዊት ዳ እቲ ዝበዝሐ ዓቕሚ ሰራዊት ናትና እዩ። ክንደይ ዝኾነ ሕጂ ኣነስ እያ ተፀቢሓ ክዘረባ ክነግረካ መጀመርያ ድመፃኹ እንድዩ ሳግም ክበሃል ካብ ቅድም እውን ዝሰምዕ ምንባረይ ከምዚ ኣርባዕተ ክፍለ ሰራዊት ሓሙሽተ ክፍለ ሰራዊት ገለ ክብለኒ እየ ተፀበ። ኩሉ ምስ ቤት ፅሕፈትናን ገለ መሌናን 120 ሰባት ዓቕሚ ኣለና ኢሉኒ። ሕሰቦሞ 120 ኣባላት ሒዙስ እሶም ከዓ ቤት ፅሕፈትን ካልእን ደለውስ ከመይ ገይሩ እዩ ሓደ ድፋዕ ኣይኮነ ዋ ንዓባ ዋላ ሓይሊ እኳ ከፍርስ ዘይክእል። ሃገር ከፍርስ ወይ ድፋዕ ከፍርስ ዘይኮነስ ሓንቲ ሓይሊ እኳ ሲዑ ክኣቱ ዘይክእል። ማዕረ ክንምንታይ ቀቢፅ እዮም፣ ኣብቲ ግዜ እቲ ቀቢፅ እዮም። ሕጂ እንታይ ክብሎም ደሊ ብፍላይ ክነግረካ፣ ነዞም ኣብዚ ኮይኖም ተደጋጊቦም ዘለዉ ቆልዑ መን እዮም? እቶም ወገነይ ወገንካ ከባቢ እዮም። ሓንቲ ትፈልጦ ነገር ዶ የብሎም። ንሕና ከምዚ ዲና፣ ንሕና ከምዚ ዲና ብለካ። ዝሓለፈ ናይ ጀኔቫ ክነግረካ፣ መዓት ሰብ ይኸይዱ፣ ፈልጥ እየ፣ ብዙሕ ከይዱ። እቶም ዝኸዱ ግን ወላ ሓንቲ ትርጉም ዝበሃል ኣይነበሮምን። ተወጢጦም ዝኸዱ እምበር ሓንቲ ትፈልጦ ነገር የብሎም። ኣብኡ ከይዶም ናብ ካልኦም ዝኸዱ፣ ብናቶም መኪና ተጠቂሞም ከይዶም፣ ተረዲኻኒ፣ ብነፃ ከይዶም ኣብ ካልኦም ዝወዓሉ እዮም ክትፈልጥ። ብልክዕ ንዖም ከይዶም ጀኔቫ ኢሎም ከይዶም፣ ግን እቲ ናይ ብኮ ተጠቂሞምሉ ከይዶም ለድልዮም በፂሖም መፂኦም፣ ነፃ ትራንስፖርት በፂሖም መፂኦም፣ ኣብኡ ተረዲኻኒ ጉዳዮም ፈፂሞም ዝመፁ እምበር ዝኾነ ጉዳይ ናይ ተቃውሞ ደሳለጡ እውን ኣይኮኑን። ሕጂ እንታይ ክብለካ ደልየ እንድዒ፣ ምናልባት ዘረባ ከይንውሕ ዋላ ኖ ኖ፣ ኣይነውሐን። ኖ፣ ኣዝዩ ኣገዳስነት ዘለዎ እንድዩ። ምናልባት ሕጂ እንታይ ይብሉ መስለካ ኣቦታት፣ እዚ ኢድካሲ ኣብ ባሕሪ እትዎ እሞ ወይ ተሓፂብካ ትወፅእ ወይ ከዓ ዓሳ ሒዝካ ትወፅእ ዝበሃል ኣሎ። ሕጂ እስኻ ነቲ ደንበ ተቃውሞ ርኢኻዮ ኢኻ ኢድካ ኣእቲኻሉ። ሕጂ እቲ ንዓኻ ዘድልየካ ወይ ተሓፂብካ ወፂኻ ኣለኻ፣ ምኽንያቱ ኣእምሮኻ እንድሕር ኣስፊሕኻ፣ እንድሕር ኣተሓሳስባኻ ቀይርካ፣ ሓደ ምሕፃብ እዩ እዚ። ሕጂ እቲ ዓሳ ዋላ ተዘይረኸብካ ከም ተፀበኻዮ ኣይኮነን፣ ዓሳ ኣይተረኽበን፣ ግን ርኢኻዮ ኣለኻ፣ እጃ ተሓፂብካስ ወፂኻ ኣለኻ። ሕጂ ነዞም ናብኡ ናብቲ ርስሓት ዝእትዎም ዘለዉ ከዓ ኣዝዩ ኣገዳስነት ኣለዎ እቲ ትዛረቦ ዘለኻ። ቀፅል፣ ኣነ ሰምዓካ ኣለኹ። በቃ ከምዛ ድብለካ እየ። ሕጂ እንታይ እየ ክብሎም ዝደሊ መሲልካ፣ ብፍላይ መወዳእታ። እዞም ንኣሽቱ ትማል እኮ ጽቡቅ ጌርካ ትገልጾ ነርካ ኢኻ። ተማሂሮም ኣብ ዝለዓለ ቦታ ክበጽሑ እቲ ዝበለጸ ነገር እዚ ተረዲኣኒ። እዚኦም ኣነ ደግፉ ኣይብሎም ነ ኣይደግፉ፣ ዝፈልጥዎ ነገር የብሎም። እዛ ናይ ህዝቢ ኤርትራ ታሪክ ህዝቢ ኤርትራ ኣይፈልጡን እዮም፣ ኣይደግፉ፣ ተረዲኣኒ። ክድግፉ እውን ኣይደልዮም ነ፣ ብዓብዩ ክቃወሙ ከዓ ኣይደልዮም ነ፣ ዝፈልጥዎ ነገር የብሎምን። እዚኦም ተረዲኣኒ ቆልዑ እንድዮም፣ ታሪክ ከንብቡ ክኽእሉ፣ መጀመርያ ቋንቋ እሞ ያጽንዑ፣ ኣብዚ ብጻሕ መብጽሑ ልቢ ይግበሩ፣ ታሪክ ክፈልጡ ክእሎም። ታሪክ ህዝቢ ኤርትራ ዝኽሕድ ሰብ ተረዲኣኒ፣ ታሪክ ህዝቢ ኤርትራ ዝኽሕድ ሰብ ሰብ ኣይኮነን። ምናልባት ዘበን ደርጊ ደየርከበሉ ሰብ ተረዲኻኒ፣ ግን ብፅሑፍ ክፈልጦ ብፅሑፍ ሲ ክፈልጥ ነይርዎ፣ ግድን ከዓ ክፈልጥ ክኽእል ኣለዎ። ተረዲኻኒ? ንሕና ምናልባት ታሪክና ኣይንርስዕን ኢና፣ ህይወትና ኣይንርስዕን ኢና። ሓንቲ ቅጫ በሊዓ ተረዲኻኒ፣ ብሓንቲ ባኒ በሊዓ ዝሓለፈት ሰብ ነይራ ኣብቲ ግዜ። እዚ እኮ ታሪክ ንገዛእ ርእሱ ብኸመይ ሓሊፍካ ተተባሂሉስ ኣብዚ ግዜ እዚ መፂኻ ነዚኦም ክትነግሮም ከለኻስ ብኸምዚ ክብሉኻ እዮም። ንዓና ግን ታሪክ እዩ። እዚ ግደፎ፣ እቲ ካልእ ጅግንነት ዝነበረን ካልእን። ንሕና እኮ ኣመፃፅኣ ህዝቢ ኤርትራ ወይ ኣመፃፅኣ ናይ ናፅነት ናይ ኤርትራስ ማንም ሰብ ድክሕዶ የለን። ተረዲኻኒ? ምናልባት እቲ ብድሕሪኡ ዝተገብረ ነገራት ኩልና ንሰማማዓሉ ንኸውን፣ ደይ ክንሰማማዓሉ ንኽእል ኢና። ተረዲኻኒ? ከከም ኣረኣእያና፣ ከከም ተፃዋርነትና ወይ እውን ከከም ኣፍልጦና ክኸውን ይኽእል እዩ። ኣነ ብዘይ ኣፍልጦ ዛረብ ክኸውን ክእል ኸውን እየ። ሓደ ዝፈልጥ ሰብ መፂኡ ግን ከምዝን ከምዝን ኢሉ ተፍሊጥና ኣነ ብልክዕ ደሎ ሓሽ ታሪክ ደይኮስ በቲ ዘሎ ኣካይዳ ከይዱ ንኽእል እየ። ኣፍልጦ እዚ እፀድፍ ኣሎ፣ ተረዲኻኒ? ሕጂ እንታይ ክብለካ ደሊ፣ እዚኦም ሰባት እዚኦም ከዓ ብዘይ ምፍላጥ ዝፈልጥዎ ነገር የብሎምን። ተቃውሞ ይፈልጡ፣ ብዛዕባ ምድጋፍ ዝፈልጥዎ ነገር ስለ ዘይብሎም ተረዲኻኒ። ምናልባት ዋላ እቶም ከምኡ ኢሎም ደጋጊቦም ዘለዉ ሰባት ከዓ ቆልዑ ምዃኖም ሓልዮም ካብ ከምዚ ዓይነት ህይወት ከይእተዉ ተረዲኻኒ፣ ብልክዕ ኤርትራውያን እንተኮይኖም ክንሕብሕቦም ጥራይ ደለና እምበር ተመሊስና ኣብ ዘይተደልዩ ነገራት ኣብ ዘይፈልጥዎ እንዳእተና ክንጉስጉሶም ከም ዘይብልና ጥራይ ኣነ ክዛረብ ዝደሊ። ሕራይ፣ ኣዝየ የመስግነካ ዮሳን ልብየ፣ ኣዝየ የቐንየለይ፣ ብጣዕሚ የመስግነካ። ናይ ወትሩ ተሳታፋይና ክትከውን በዚ ኣጋጣሚ የምሕጸነካ። የቐንየለይ። ጸገም የለን፣ የቐንየለይ። ኦኬ፣ ብጣዕሚ የመስግን። የቐንየለይ። ሕራይ፣ ብዙሓት እንተለኹም ትከታተሉና ኣለኹም መስለኒ፣ ብፍላይ እቶም ትሕቲ ዕድመ ኣዝዩ ኣገዳስነት ዘለዎ እዩ። እቶም ዓበይቲ እውን ኣተሓሳስባና ቁሩብ በቶም ኣናፊለስ መስኪቶ ዝተለኸፍኩም ወይ ዝተለኸፍና እንተለና ክሎሮኪን ምውሳድ እያ። ካብ ኤርትራ ተቃዋሚ ኩሉ ሰብ ወፂኡ። ሕራይ፣ እቲ ደለዮ ረኺቡ ዶ? ኣይረኸበን። ግን ተማሂሩሉ እዩ። እሱ ድፅበ ዝነበረ ኣርባዕተ ሓይሊ ሓሙሽተ ሓይሊ ብቅድሚኡ ገዲፉ ከይዱ 120 ሰብ ኢሎሞ ምስ ቤት ፅሕፈቶም። እቶም ተንቀሳቐስቲ ወታደራት ክንደይ ተልካዮም 20 እኮ ይበፅሑን እዮም። ከብድኻ ግጅፍካ ጸሊም ሻንጣ ሒዝካ ምኻድ እያ። ሳግም ካብ ትበሃል ሲ ንሕና ካብ ንውለድ እዩ ዳርጋ ከይተወለድና እዩ ሳግም ካብ ትበሃል ንዕድሚኦም ሙሉእ። ግን ጽቡቓት ሸናጥ ኣለዎም፣ ካብቲ ሓደ ካብቲ ሓደ መመናጢሎም ከምዚ እናበሉ ይነብሩ። እዞም ንብለኩም ጸናሕና በዓል ወዲ ባሻይ እውን ረኣይዎም። ክንደይ መንእሰያት ህሊቖም ብመዓልቲ ክገልጹ እዩ። ምኽንያቱ ታሪኽ ተቐቢሩ ኣይንበርን እዩ። ስድራታቶም እውን ክሓቱ እዮም። ደቆም ኣበይ ከም ዘለዉ ፈልጡ እዮም። እንድሕር ዘይፈልጡ ኮይኖም ከዓ ሕጂ ክፈልጡ እዮም ማለት እዩ። እዚኦም ግን ክወፁ ከለዉ እንታይ እዮም ዝብሉ? ሓለይቲ ህዝቢና፣ ደንገፅቲ ህዝቢና፣ ነዚ ንኡስ ወለዶ ብገንዘቦም ስሕዋቶም የቕትሉ ኣለዉ። ብገንዘብካ ሓውኻ ተቕትል። ለውጢ ክነምፅእ ኢና። ለውጢ ግን ሓውኻ እንዳቐተልካ ድዩ? ንህግደፍ ቀታሊ እንድሕር ትብሎ ኮንካሲ ኣብ ኢትዮጵያ ኮንካ ደኣ ንሓውኻ ትቐትሎ? ሰብ ረሽኑ ኢሉ ግን እዚ ደንበ ተቃውሞ ዝበሃል ይዛረብ። ባዕሉ ዝረሸኖም ኣባላት ስለ ዘይተነግረ ድዩ? እዚ ቁንጭል ኣቢሉ ነጊርዎ። ብዙሕ ነገር ኣሎ ንፈልጦ። ቁንጭል ኣቢሉ ተዛሪብዎ። እዚ ብዙሕ ነገር ኣሎ ንፈልጦ። ስልጣንካ ተጠቒምካ ኣሽሓት መንእሰያት ድራር ዓረር ጥይት ዝኾኑ ኣለዉ። ነዚ ግን ሰብ ኣይዛረበሉን እዩ። ዘበን ውበ ዝተጸለለስ ውበ እንዳበለ መተ ይብሉ ኣቦታትና። ኣብ ሃገር ኤርትራ ጉድለት የለን ዝበሃል የለን። ክንደይ ሰረቕትን መዳናገርትን ሓለፍቲ ከም ዘለዉ ማንም ሰብ ኤርትራዊ ይፈልጥ እዩ። ብመዓልቶም ግን ኩሎም ክሕነቑ እዮም። ንህዝቢ ኤርትራ ኣሽካዕሊሉ ዝኸይድ ሓላፊ የለን። ምሽ ኤርትራዊ ኣሽካዕሊሉ ዝኸይድ፣ ዋላ ጓና እውን ኣሽካዕሊሉ ይከይድን እዩ። ነዚ ንሕና ደይንኣምነሉ ደይንፈልጠሉ ደይኮና፣ ግን ንስኻትኩም ኣጋኒንኩም ኣቕሪብኩም ሃዋርያ ትመስሉ። ሃዋርያ ዶ ኣሕዋትካ እንዳቐተልካ ድዩ ሃዋርያ? ደንበ ተቃውሞ እኮ እዚ እዩ። እቶም በዓል ወዲ ባሻይ ካብ እስራኤል ዘይተኣደነ ገንዘብ ሒዞም ዝኸዱ እኮ እዮም። ኣበይ ኣለዉ ሕጂ ኸ? ሸንጣታቶም ምስ መልኡ ህፃውንቲ ረሻሽንካ እዩ። ስመይ ክንገር ኣይደልን እየ ዘለኹ፣ ዓዲ ክነግር ኣይደልን እየ ድብሉ ግብሮም ስለ ዝፈልጡ እዮም። ስለዚ ኤርትራውያን እንዲና ንሕና። እወ። ኣብ ኤርትራ ጉድለት ኣለና ዶ? እወ። ካብ ህዝባዊ ግንባር ንላዕሊ ውድብ ክንምስርት ኢና ኢልኩም ትኣምኑ ሰባት ኣለኹም? ተለኻ ደውለለይ ሕጂ። ካብ ህዝባዊ ግንባር ንላዕሊ ንህዝቢ ኤርትራ ዝሓልየሉ ውድብ ኣሎ ኢልካ እስኪ ደውለለይ ሓደ። ኣሎ። ቀዳማይ ኣነ ምሳኻ ክምዝገብ። ኣብ ሓንቲ ሃገር ጉድለት ዘይብላ ሃገር የለን። ዝብኢ እንድሕር ወፂኡ ቅድም ውኻርያ ትጅምር፣ ድሕሪኡ ዝብኢ ወፅእ። ኩሉ ግዜ ግን እንታይ ገብሩ? ንዝብኢ ኸ ኣንበሳ ኣለዎ፣ ብመዓልቲ ሕነቕ እዩ። ኣለዎ እኮ ዋላ ካብዚ ዕሱባት እኮ ብዶላር ሃገር ክሸጡ ከይደቀሱ ዝሓድሩ ኣብኡ። ሸውዓተ ሸሞንተ ኮኸብ ዘለዎም ኣለዉ። ስድራ ቤታቶም ዝቕይሩ ኣለዉ፣ ስድራ ቤታቶም ደገ ብሕጋዊ ዘውፅኡ ኣለዉ። ማንም ሰብ ኤርትራዊ ዘይፈልጦ ነዚ ነገር የለን። ብመዓልቲ ግን ክሕነቕ ምዃኑ ጥራይ ክትኣምኑ ኣለኩም። ኤርትራዊ በዲሉ ንኤርትራዊ ኣይድቅስን እዩ። እዚኦም ንብሎም ዘለና መንእሰያት ከኣ ኣዴታቶም ክታብ ኣሲረን ኣለዋ። ስቲል ነው። ኣበይ ኣለዉ ደቀን ዘይፈልጣ ኣለዋ። ህዝባዊ ግንባር ስውኣትካ ከማን ይነግር። ደመሓኬ ዶ ሳግም ዶ ኢልካ መንእሰያት ወሲድካ ካብ ካምፕ መዝሒቕካ ንስልጣንካ ተጠቒምካ ክንድዚ ኣባላት ኣለውና መበሊ ሓደ ነገር ዝበለኻ ብጥይት ኣቲኻ። ሕጂ ደኣ ኣበይ ኣለዉ ንሳቶም? እቶም ብጥይት ዝቐትልዎም ዝነበሩ ሓለፍቲ ወይ ዳሉ እቲ ውድብ? እዚ መደፍኤ ዶ ገለ ትብልዎ ኣሎ ድዩ? ክንደይ መንእሰያት እዩ ግን ሄሊቑ? እዚኦም ብጥይት ዝተቐትሉ ንብል ኣለና። ብዓሶ ዝመተ ክንደይ ሰብ ኣሎ? ማእለያ ዘይብሉ። ማእለያ ዘይብሉ ብዓሶ ዝመተ ሰብ ኣሎ። ነዚ ዘይፈልጥ ኤርትራዊ የለን። ሓለፍቶም ቢራ ዊስኪ ሰትዩ፣ መሳኺን ከኣ መሲልዎም፣ ሽግር ጸቢብዎም፣ ገለ ንኣሜሪካ ክንወስደኩም ኢሎም፣ ገለ መንቀሳቐሲ ክንረክብ ኢሎም፣ ገለ እውን ናይ ፋይናንስ ጸጊሞም ኣብ ወታደር ኣትዉ እሞ፣ እቲ ውትድርና ግን ናይ ፍሉያት ሰባትን ሰብ ረብሓን ስኮነ፣ ኣበይ ከም ዘለዉ ከማን ኣብ መዝገብ ኣየስፍርዎም እዮም። እዚኦም ድዮም እዞም ውድብ ንብሎም ዘለና? ነዚኦም ርኢና ዲና ነዚ ውድብ ህዝባዊ ግንባር ክንብትኖ? ውድብ ህዝባዊ ግንባር ሽሕን ሚእትን ጉድለት ክህልዎ ባህሪ እዩ። ውድብ ህዝባዊ ግንባር ግን ተቓሊሱ መሪሕነት ናቱ ንህዝቢ ሒዙ መጸ፣ ዋላ በቲ ሽሙ ከማን ነቲ ህዝቢ ጽዋዕ ኣሎ። ህዝባዊ ግንባር ክትብል ከለኻ እኮ ህዝቢ ኤርትራ ማለት እኮ እዩ። ኣብ ህዝቢ ኤርትራ ኩሉ ኣሎ እኮ። 10 ኣሕዋት ተለኻ 10 ኢኻ፣ ፐርፌክት ትመጽእ ኢኻ። ሽሕን ሚእትን ኣለዉ። ገለ ሰራቒ፣ ገለ ሰታይ፣ ገለ ዕዋላ፣ ገለ ብዙሕ ነገር ኣሎ እኮ እዩ። ኣብታ ሃገር እውን ኩሉ ተቓሊሱ ዝመጸ ሓላፍነት ዝሓዘ 100 ካብ 100 ይሰርሕ ኣሎ ኣይንብልን ኢና እኮ። ኣሎ፣ ግን ኣሎ። እቲ ሓለንጊ ህዝባዊ ግንባር ኣባ ጎብዮ ቀስ እንዳበለ ክመጽእ እዩ። ገንዘብ ህዝቢ ዲኻ በሊዕኻ? ወርቂ ህዝቢ ዲኻ በሊዕኻ? እዚ ብፍላይ እዞም ኣናፊለስ ሞስኪቶ ንብሎም ዘለና ናይ ደብረ ዘይቲ እንታይ እዩ ስትራተጂ ናቶም? እንታይ እዩ ስራሕ ናቶም? ተቃዋሚ ክትከውን ኢኻ። እንታይ ተቃዋሚ ማለት ከ? ነቲ ህዝቢ ኡ ደሎ ክንቀይሮ ኢና፣ መንግስቲ ክንቀይረሉ ኢና። ካላሽን ሒዙ ክዋጋእ ድብል ኣሎ ካብዚ ኣብዚ ደገ ደለና። ንዓንካ ብሬን ኢሎም ሰሎሞን ኣለዉ እኮ እዮም ኣብዚ ኣብ ገለገለ ሃገራት ክወዱ ለመኖም ኣለዋ። ትኸዱ ተደለኹም ብረን ክንበኩም፣ ኣፅዋር ክንበኩም ትኸዱ ኣይንኸይድን። እንታይ ዳ ትቃወም ኣበይ? ዘመን ቴክኖሎጂ ተባሂሉ፣ ንሕና ሆ ኢና ንብል። ዋላ እቲ ሆ ኸማን ቅርፂ ኣለዎ እኮ። ኣብ ጣውላ ብስነ ስርዓት ብሕጊ ብዲሞክራሲያዊ ኣመራርሓ። ዲሞክራሲ ዘይብሉስ ዲሞክራሲ ሓትት። ንሰብ ብጣውላ ብእምኒ እንዳሃረምካስ ዲሞክራሲ ትሓትት። ስኻ ስልጣን ምስ ሓዝካ እንታይ ክትገብር ኢኻ? ኣብ ሓደ ኣጋጣሚ ሲ ብብዝሒ ንዓይ ከምኡ ገለ ኣዘራሪቦምኒ ነይሮም። ተኣኪቦም ገለ ጥርሙዝ ገለ በትሪ ሒዛ ትመፅእ ሲ ንሕና እኮ ደለይቲ ፍትሒ ኢና፣ ሰብ ዲሞክራሲ ክሰፍን ኣለዎ በሃልቲ ኢና። እሞ እቲ ኣብ ኢድኩም ዘሎ ኩሉ ኣቐምጥዎ መስኪ ዲሞክራሲ ቅድም ንዓይ ሃቡኒ። ከምኡ ኢለ እዮም። ዲሞክራሲ ብጥርሙዝ፣ ዲሞክራሲ ብበትሪ ድዩ? ሰብ መጀመርያ ሓንቲ ነገር ስልጣን ዘይብሉ እኳ ብጥርሙዝን ብበትርን ክተሃራረም እንዳወዓለስ ዲሞክራሲ ኢልካ ኻ ትሓትት። ዲሞክራሲ እንታይ ማለት እዩ? ብሰፊሑ ሓደ መዓልቲ ኣርእስቲ ከምፅኦ ኢና። ዲሞክራሲ ኢልካ ክትሓትት ከለኻ ስኻ ኸ ዲሞክራሲያዊ ዲኻ? ፍትሒ ኢልካ ክትሓትት ከለኻ ስኻ ኸ ፍትሓዊ ዲኻ? ክንዲ ዝኸውን ረሳሕ መልሓስ እናደርበኻ ኣእማን እናተደራበኻ ብጥርሙዝ ርእስኻ እናተሃራረምካ እዚ ድዩ እቲ ፍትሒ? እዚ ድዩ እቲ ዲሞክራሲ? ወዲ ሰብ እኮ ቅድም ካብ ነብሱ እዩ ዝጅምር ዲሞክራሲ። ነዴኻ ክርተት ኢላ ዝወለደት ሸርሙጣ እናበልካ እዚ ድዩ እቲ ፍትሒ ዝበሃል? እዚ ድዩ እቲ ዲሞክራሲ ዝበሃል? ኩሉ ግዜ ንሕና ኤርትራውያን ኢና። ኣብ ሃገረ ኤርትራ ጉድለት እንተለና ሃገራዊ ንቕሓት ግን ክንውንን ይግባአና እዩ። ሃገራዊ ንቕሓት እንድሕር ክትውንን ኮንካ ዲሞክራሲ ዋላ ሓፍ ኣቢሎም ሕጂ ብሚልዮናት ዶላራት ኣብ ኤርትራ ተትኸይድ ኣይትሰርሕን እያ። ሕጂ ክትፈትዉ ክትፀልኡ ከምዛ ዘለና ተኺልካ ዲሞክራሲ ዝበሃል የለን። ዋላ ቅዋም ክፀድቕ ተንካ ብሓንቲ መዓልቲ ቅድም ነቲ ህዝቢ ክተንቅሖ ኣለካ። ብዛዕባ እቲ ሕጊ ክፈልጥ ኣሎ እቲ ህዝቢ። ብዛዕባ እቲ ሕጊ እንድሕር ዘይፈለጠ ክምርሓሉ ኣይክእልን እዩ። ነቲ ሕጊ ክፈልጦ ኣለዎ፣ ክመሃሮ ኣለዎ ቅድም ነቲ ሕጊ። 10 ገጻት ቅዋም እንድሕር ኣሎ ቅዋም ተነዲፉ ኢልካ ኣይኮንካ ንህዝቢ ተረክቦ። ቅድም ነቲ ቅዋም ክተፍልጦ ኣለካ። ቅድም ንቅዋም ከተምህሮ ኣለካ። ስለዚ ኩሉ ግዜ ንሕና ክንገብሮ ንኽእል መጀመርያ ደለይቲ ፍትሒ ኢና፣ ደለይቲ ለውጢ ኢና፣ ህግደፍ ኢና። ሕራይ ህግደፍ ህዝባዊ ግንባር ንዲሞክራሲን ፍትሕን ኩን፣ ሕራይ ግን ፍትሒ ግበርካ ወሳይ ትበል ብኢድኩም ዋላቶም ህዝባዊ ግንባር ንዲሞክራሲን ፍትሒ ትብል። ፍትሒ ካባኻ እዩ ዝጅምር። ኣብ ጣውላ ተረዳዳእ፣ ፍትሓዊ ኩን ከዓ ንስኻ። ለውጢ ቅድም ስኻ ኣርኢ፣ ኣተሓሳስባኻ ለውጥ ቅድም። ሕጂ ኩሉ ግዜ ንሕና ክንብሎ መጀመርያ ካብ ሰብ፣ ሰብ ካብ ነብሱ ክብገስ ኣለዎ። ብዛዕባ ሃገር ክዛረብ እንድሕር ኮይኑ ንነብሱ ክፈልጥ ኣለዎ ቅድም። እንታይ ይመስል ሰብ እዚ? እንታይ ይመስል? ኣነ እንታይ ይመስል በል? ፍትሓዊ ድየ ኣነ? ዲሞክራሲያዊ ድየ? ለውጢ ዝህብ ንሰብ ድየ? ንነብስኻ ምሕተታ ካባኻ ተበጊሳ እታ ዲሞክራሲ እንታ ለውጢ እንታ ፍትሒ እንትብል ዘላ ሽዕኡ ብዛዕባ ስድራኻን ድሕሪኡ ናብ ሃገርካ ገጽካ ትኸይድ። ንስኻ ብጥርሙዝ ተተሃራረም፣ መልሓስካ ረሳሕ ሰቢቡ፣ ኣእዳውካ ድወናጨፍ። ካበይ ኢኻ ተምጻእ ዳእታ ዲሞክራሲ? ከመይ ጌርካ ትስኣ ዲሞክራሲ? ስልጣን ምስ ሓዝካ እሞ ኸዓ ካላሽን ተሂቦምካ ብካላሽን ጌርካ ሰብ ትውዳእ ኣለኻ፣ እታ ከምኡ ትብል ሰብ። ስለዚ ኩሉ እዞም በዓል ህግደፍ መንደፍ ዝብሉ ኣብዚ ዝፅሕፉ ዘለዉ ትሪኦም ኣለኹም። እዚኦም ወላ ሓንቲ እኮ ይብሎምን መሳኺን ትድንግፀሎም። ነዚኦም ትበኽየሎም እምበር ነፀላ ጌርካ ጀድ ፃዕዳ ነፀላ ጌርካ እኮ ኢኻ ተልቅሰሎም። ደኣ ምንታይ ንዛረብ ኣለና ኣይፈልጥን እየ። ሕጂ ዲሞክራሲ እንታይ እያ ተትብሎ ሕጂ ኣይፈልጣን እዩ። ኣነ ደውለለይ ህግደፍ መንደፍ ትብል ኣለኻ፣ ደውለለይ ብዚ ፕራይቬት። ዲሞክራሲ ክትብል እንድሕር ኮንካ ዲሞክራሲያዊ ኩን ንስኻ ቅድም ንነብስኻ እምና። ፍትሒ ክትብል ደሊኻ ፍትሓዊ ኩን ቅድም ንስኻ። ለውጢ ክትብል እንተደሊኻ ነብስኻ ቅድም ለውጥ። ነብሱ ከይለወጠ ሰብ ለውጢ ይሓትትኒ። ዲሞክራሲ ክብል ከሎ መጀመርያ ዲሞክራሲያዊ ሰብ ድዩ? ግርም ብጥርሙዝን ብበትርን እናተሃራረምካ ብኮራሲ እናተጫደድካ መልሓስካ ረሳሕ ከመይ ጌርካ ኢኻ ፍትሓዊ ክትኮን ስኻ? ኣብ ደገፍቲ ኹን ኣብ ተቃወምቲ እዚ ቅድም መጀመርያ ፍትሒ ኣባኻ ክህሉ ኣለዎ። ለውጢ ኣብ ነብስኻ ክረአ ኣለዎ፣ ኣብ ኣተሓሳስባኻ። ዲሞክራሲ ንስኻ ቅድም ንሰብ ዲሞክራሲ ክትህብ ኣለካ። ሰብ ጸሪፍኒ ኢልካ እንድሕር ትሃርም ኮንካ፣ ንስኻ ከላሽን ምስ ሓዝካ ከም እንታይ ክትገብር ኢኻ? ከላሽን ምስ ሓዝካ እሞ ኩሎም ነዚ ኣብዚ ተር ኢሎም ዘለዉ ከምዚ ናይ ሂትለር ክትገብር ኢኹም ማለት እዩ። እዚ ንሪኦ ዘለና ደንበ ተቃውሞ ብፍላይ መልሓስ ክሕጸብ ኣለዎ። ፍትሒ ኣብ ርእስኻ ንግሶ፣ ቅድም ዲሞክራሲያዊ ኩን ኣብ ርእስኻ። ሕጂ ብዛዕባ ዲሞክራሲ ኢልና ክንዛረብ ኮና፣ ዲሞክራሲ ሕጂ ብሰማይ ዋላ ኣምጽእ ኣቢልካ እንካ ተልካያ፣ እንታይ ዲሞክራሲ? እንዳ ባር ኣምሲኻ ከይተሃራረምካ ደም ከይወጻኻ ዘይተምስስ ዲሞክራሲ ንዓኻ እንታይ ክሰርሓልካ? ሕጊ ከማን ገና ኣይፈለጥካያን ኣለኻ። እንዳ እስር ቤት ከይድካ ተኣሲርካ እንድሕር ኣብኡ ሰብ ትተሃራረም ከመይ ኢልካ ዲሞክራሲ ክትሓትት? ገና ክትመሃር ኣብኡ ኣቲኻ ክላስ ከይተመሽካ ገበን ትፍጽም እንድሕር ኮንካ ዲሞክራሲያዊ ኢኻ? ፍትሓዊ ኢኻ? ካበይ ትደለኻዮ ባይታ ቅድም ነብስኻ ሓተታ። ኣብ ጣውላ እንዳ ባር እንድሕር ትሰቲ ኣለኻ ብሕጊ ክትግዛእ ኣለካ ቅድም። መጀመርያ እቲ መጺኻ ዘለኻ ባር ናይ መን እዩ? ዋናታት ኣለዎ። ንምንታይ እዩ ኸ ተኸፊቱ ዘሎ? ሰብ ክዘናግዓሉ፣ ሰብ ክዕልለሉ፣ ሰብ ሓሳቡ ንሓሳብ ክሕጎሰሉ እዩ። ኣባና ኸ እንታይ ይኾን ኣሎ እንዳ ባር? እንዳ ባር ከይድካ ትሽርብ፣ ትኽርብ፣ ጥርሙዝ ኣልዒልካ ንዝሕረቐካ 20 ዓመት ተሓቢኡ ዝነበረ ምስ ጸገብካ ሰብኣይ ኮንካ ሰብ ትሃርም። ሽዑ ደላይ ዲሞክራሲ ፍትሒ ኸኣ ትብል። በየናይ ዓንቀጽ? ጉሩብ ተኣኪብካ ትኸይድ ሰብ ትሃርም። ብኢድካ ከማን ሰብ ድሃረምካ፣ እስከላሽ እንተሒዝካ፣ ስልጣን እንተሒዝካ ደኣ ካበይ ኢኻ ከተምጽኣ እታ ፍትሒ? ፍትሒ ቅድም ኣብ ነብስኻ ፍትሓ ግበር። ዲሞክራሲ ቅድም ኣብ ነብስኻ ዲሞክራሲ ግበር። ለውጥኻ ቅድም ነብስኻ ለውጥ። ድሕሪኡ ኢኻ ሕጂ ስኻ ኣብ ሃገረ ኤርትራ ክትዛረብ እንድሕር ኮንካ ካባኻ ቅድም ጀምራ። ሰብ እንዳሃረምካ ኺድ፣ ሰብ እንዳጸረፍካ ኺድ፣ ክትሻ ተኸትሽካ ኺድ፣ ስሬኻ ኣምሊቕካ ኺድ፣ ስዲት ዲሞክራሲ ንሪኦ ዘለና ማለት እዩ። ሕጂ ኩሉ ግዜ ንሕና ክንፈልጦ ዝግብኣና ኣብ ሓንቲ ሃገር ዲሞክራሲ ተባሂሉ ብዲሞክራሲ ትመሓደር ሃገር የለን። ዲሞክራሲ ክትዛረብ ክትኽእል ኢኻ። ዲሞክራሲ ኢልካ ግን እንዳማትካ መኪና ጥርሙዝ ኣይትሰብርን ኢኻ። ዲሞክራሲ ኢልካ ቪትሮ እንዳማትካ ገዛ ኣይትሰብርን ኢኻ። ዲሞክራሲ ስለ ዝኾነ ኣይትሰብርን ኢኻ ቅድሚኻ ጸኒሑ። ደስ ኢልኒ። ዓዲ ዲሞክራሲ ትብል ኢኻ። ዋላ እቲ መልሓስካ ከማን እናተጻረፍካ ኣይትኸይድን ኢኻ። ነቱ ዘሎ ግን ሓሳብ ንሓሳብ ገሊጽካ እቲ ድመስለካ ተዛሪብካ ክትከይድ እዚ ዲሞክራሲ ድበሃል። ድመስለካ ተዛሪብካ ብኢድካ ወስ ግን ክትብል ኣይፍቀደካን እዩ። ክትጻረፍ እውን ኣይምልከተካን እዩ። ስለዚ መጀመርያ ንሕና ካብቲ ጌጋታት ንውጻእ። ሰብ ተሃሪምካ፣ እወ፣ ኣብ እስር ቤት ኣቲኻ፣ ኣብ እስር ቤት መሽካ ኢኻ ትባስ። ሰብ ትሃርም መሽካ ከድካ። ገና፣ ገና፣ ገና ኣለኻ፣ ገና። እንዳ ባር ከድካ፣ እንዳ ባር ሰብ ክዘናግዓሉ፣ ሰብ ከፊትዎ፣ ስኻ ኸኣ ደም ትውቅዕበሉ ከድካ። ኣብዚ ዲሞክራሲ ኣሎ ድዩ? ገና። እንታይ ክትገብር ናብቲ እንዳ ባር ከም ዝኸድካ እውን ኣይትፈልጥን ኣለኻ። እንዳ ባንሆፍ ትኸይድ። እንዳ ባንሆፍ፣ እንታይ እዩ እንዳ ባንሆፍ? ስቴሽን መጓዓዚ። ክትጓዓዝ እምበር ኣብኡ ቢራ ሒዝካ ክትሰቲ ከማን ኣይግባኣካን። ኣብኡ ከድካ ክትበኣስ እውን ኣይግባኣካን። እቲ ቦታ እውን ፍለጦ። መራኸቢ ግን፣ እታ ሓንቲ ባቡር ኣብኡ ትመጽእ፣ እታ ሓንቲ ቡስ ኣብኡ ትመጽእ፣ ኣብኡ ንራኸብ ትብል። ተራኺብካ ሽዑ ኣብ ሓደ ንዓኻ ዝምልከተካ ቦታ ትኸይድ። ኣብኡ ትሰቲ፣ ኣብኡ ትበኣስ። ኣበይ ኣላ እታ ፍትሒ? ኣበይ ኣላ እታ ዲሞክራሲ? የላን። መልሓስ ጥራይ እያ። ስለዚ ሃገራዊ ንቕሓት ክህልወና ኣሎ። ሃገራዊ ንቕሓት ክድርዕ ኣለና ንሕና። ዲሞክራሲ ማለት እንታይ ማለት እዩ? ቅዋም ማለት እንታይ ማለት እዩ? ኣብ ሳንዱቕ ስለ ዝተመርጸ ድዩ ቅዋም? እንድሕር እቲ ህዝቢ ዘይፈለጦ፣ እንድሕር እቲ መንግስቲ ዘየተግበሮ፣ ዋላ ሓንቲ እኮ ኣይጠቅምን እዩ እዚ። እዘን ቅዋም ኢለን ዝመሓደራ ሃገራት ኣህዛበን እንዳቐተላ መን ዝዛረበን ኣሎ ድዩ? ብኸላሽ እንዳረስረሻ ቅዋም ኮይን ዝበሃላ ኣብ ዓለም ከምኡ እየን ዝፍለጣ። ምርጫ ገብራ ናይ ሳንዱቅ ምርጫ ብቅዋም ትመሓደር ሃገር ተባሂላ ኣብቲ ደፍተር ናይተን ሓያላት ዝበሃላ ዓለም ትሰፍር። ሰብ ቀቲልካ ሰብ ሓሪድካ ግን ትዛረበን ኣሎ የለን። እንታይ ሕሚምዎ ንሳተን? ስቲል ኣብ ዘለኹም ዓዲ ተባእሱ እሞ እስክሳዕ ደም ትፋሰሱ ፖሊስ ኣይመፀኩምን እዩ፣ ኣይመፅእን እዩ፣ ወረ ኣይኣትወኩምን እዩ። እናተቓተልኩም ቅድም ክትዝሕሉ ኣለኩም። እንታይ ገዲስዎ? እንታይ ሕሚምዎ? ተቐተልካ ሓውኻ ብሕጊ ትሕተተል፣ ንስኻ ትእሰረሉ። ስለዚ እቶም ትፃረፉ ዘለኹም ብሎክ ክገብረኩም እየ፣ ግን ሰስምዑ እንታይ ገበርኩም ተምሃሩ። ስለዚ ኩሉ ግዜ ንሕና ቅዋም ክንብል እንድሕር ኮይንና፣ ቅዋም ዘይብላ ሃገር፣ ቅዋም ዘይብላ ሃገር፣ ቅዋም ዘይብላ ሃገር፣ በቕሊ ዘይብላ ፈረስ ዶ፣ ልጓም ዘይብላ ፈረስ ዶ? መብዛሕትኡ ሰብ ከምኡ ኣነ ክዛረብ ሰምዕ። እሱ ግን ኣይኮነን እቲ ሓቂ። ልጓም ነብስኻ፣ ነዛ መልሓስካ ልጓም ግበረላ ቅድም። ብኣኻ ኢኻ ትጅምር። እዛ ኣካላት ናትካ ብምልእታ ናይ ሃገር ጌርካ ውሰዳ። መልሓስካ ትቋጻጸሮ ዲኻ? ኣእዳውካ ትቋጻጸሮ ዲኻ? ብቕዋም ኸይድ ድዩ ኣእዳውካ? ቅዋም ኸይድ ድዩ ኣእዳውካ? መልሓስካ ብቕዋም ኸይድ ድዩ? ስነ ሓሳብካ ንቕዋም ኸይድ ድዩ? ኩሉ ነገር ካብ ነብስኻ እንድሕር ተበጊስካ፣ ልክዕ እሳ ኣነ ቅዋማዊ ሃገር ክትቆመለይ ኣለዎ ትብል። ንስኻ ግን ቅዋማዊ ክትከውን ኣለካ ቅድም። ህዝቢ ብምሉኡ ንቕዋም ትርጉሙ ክፈልጦ ኣለዎ። ንዲሞክራሲ ትርጉሙ ክፈልጦ ኣለዎ፣ ክመሃሮ ከኣ ኣለዎ። ኩልና ነዚ መጀመርያ ኣብ ግምት ክንእትዎ ዝግባኣና። ነፍሲ ወከፍ ሰብ እንድሕር ሃብታ ተመክሮ ኣለዎ፣ ስደት ሓያል እዩ። ግን ስደት ከዓ ዓብ ዩኒቨርሲቲ እዩ። እንተ ተጠቒምካሉ ትጥቀመሉ ኢኻ። ትምህርቲ ትመሃረሉ፣ እትሓዛ ገንዘብ ትመሃረሉ፣ ግዜ ወርቂ ምዃኑ ትመሃረሉ፣ ሞያ እንድሕር ደሊኻ ሞያ ትሕዘሉ፣ ግን ኩሉ ነገር ኢኻ ትገብረሉ። ክትመሃረሉ ግን ክትክእል ኣለካ። ካብዚ ተበጊስና ኢና ንሕና ነታ ሃገር ዘለዋ ጉድለት ክንዛረብ ንኽእል። እንድሕር ንሕና ጉድለት እንዳገበርና፣ ገበን እንዳገበርና ኣብታ ሃገር ዘሎ ንዛረብ ተኾይና፣ ነቲ ንዛረቦ ዘለና ዋላ እቶም ተቃወምትስ ደገፍቲ ናይቲ መንግስቲ እንትኾኑ ኣለኹም። ዲሞክራሲያዊ እንዳሓተትካ ንስኻ ዲሞክራሲያዊ ክትከውን ኣለካ። ንኣብነት ኣነ ካቶሊክ እንተኾይነ፣ ካብ ካቶሊክ ናብ ጴንጤ ክቕይር እንተኾይነ፣ እቲ ንዓይ ክቐይረኒ ዝደልየ ሰብ ኣዝዩ ዲሞክራሲያዊ ውሕሉል ገይሩ እዩ ንዓይ ደረዳእኒ። ሰብከኒ፣ የረዳእኒ። ከምዚ እኳ እዩ፣ ከምዚ እኳ እዩ፣ ከምዚ እኳ እዩ፣ ከምዚ እኳ እዩ። ኣብቲ ናቱ ብስነ ሓሳብ እዩ ድእትወኒ። ዝኾነ ተቃዋሚ ዝበሃል ግን ብስነ ሓሳብ ናይዚ የለን። እቶ ወዲ ዓዲ ክስቶ እንዲኻ ፈቲኻ ጸሊእኻ፣ እቶ ወይ ጓል ዓዲ ክስቶ እንዲኺ ፈቲኺ ጸሊእኺ፣ ከምዚ እዩ ዝመጽእ ዘሎ። እሱ ግን ሓቅነት ኣለዎ ድዩ? ንሳቶም ከ ዲሞክራሲ የስፍኑ ድዮም? ስለዚ ዲሞክራሲያዊት ሃገር ክንምስርት እንድሕር ኮይንና፣ ንሕና ናይ ነፍሲ ወከፍ ናትና ኸ ዲሞክራሲያውያን ክንከውን ኣለና። ብቅዋም ትመሓደር ሃገር ደሊና፣ እወ፣ ንሕና እውን ናይ ቅዋም ክህልወና ኣለዎ ኣብ ኣካላትና፣ ምስ ጎረቤትና፣ ምስ ሓውና፣ ምስ ሓብትና፣ ናይ ቅዋም ኣተሓሳስባ ክህልወና ኣለዎ። ቅዋም ማለት እንታይ እዩ? ሕጊ ማለት እዩ፣ ቃል ብቃሉ። ሕጊ ግን ኣባና ኣለና ድዩ? ኣእዳውካ ወስ ትብል፣ መልሓስካ ትውርውር። ኣበይ ደኣ ኣላ እታ ቅዋም? ንነብስኻ እኳ ቅዋም ደይገበርካላ፣ ንነብስኻ እኳ ቀይዲ ደይገበርካላ። ራእይዎም እዞም ኣብዚ ሕጂ ዝጻረፉ ዘለዉ። መጀመርያ መልሓሶም ከማን ኣይተቆጻጸርዋን። መልሓስካ ልጓም ደይገበርካላስ ናይ ሃገር ልጓም ትሓትት ኣለኻ። ቅድም መልሓስካ ልጓም። ስለዚ ቅዋማዊት ሃገር እንድሕር ክንምስርት ኮይና ንሕና ቅዋማውያን ዲና? ዲሞክራሲያዊት ሃገር ክንብል ተኾይና ንሕና ኸ ዲሞክራሲያውያን ዲና? ፍትሒ ንብል ኣለና። ፍትሒ ደሊኻ፣ ንስኻ ኸ ፍትሓዊ ዲኻ? ለውጢ ደሊና፣ እወ ንስኻ ኸ ነብስኻ ተለዊጥካ ዲኻ ቅድም? ሕጂ ኩሉ ግዜ እቶም ከምዚ ንብሎም ዘለና ሰባት ወይ እቶም ንሕና ንዛረበሎም ዘለና ሰባት ዋላ ኣብ ደገፍቲ ከምዚ ዓይነት ተራ እንድሕር ኣሎ፣ ንስኻ ትጋገ ኣለኻ ጥራሕ ድብል ኣነ። ትጋገይ ኣለኺ፣ ትጋገ ኣለኻ። ስለዚ ወዲ ሰብ ቅድም መጀመርያ ሓንጎሉ ክሓጽብ ኣለዎ። ሓንጎልካ መሽሚሽካ ሓንጎል መንእሰያት ኣይተመሽምሽ። ሓንጎልካ ብቫይረስ ተጠቒዑ ንስኻ ሓንጎል መንእሰያት ቫይረስ ኣይትግበር። ተምሃሩ ኢልካ ክኸኣል። ተምሃሩ፣ ሞያ ሓዙ፣ ንፍዑ፣ ስድራ ኣለኹም ዝእለዩ፣ ገና ንኣሽቱ ኢኹም ዘለኹም፣ ካባኹም ብዙሕ ነገር እያ እታ ሃገር ትጽበ ኢልካ ኣክንዲ ምምዓድ፣ ካብዚ ደይጠቕማ መካይን ጌርካ ንጄኔቭ ምውሳድ፣ ነዚ ፓርቲ ንገብር ኣለና ኢልካ ናብኡ መካይን ጽዒንካ ምውሳድ። እዚኦም ቆልዑት እዮም ካብ ኩሉ ደደንጉጽኻ እምበር፣ እቶም ዓበይቲ ኣነ ዋላ ምሽምሽ ደይኮነ ዋላ ይሰይሕ ጓሓፍ እንታይ ኣለዎም ካብኡ ሓሊፎም? እንታይ ገይሮም ፀሓይ ከዕርቡ? ፀሓይ መዕረቢ የብሎም። ስለዚ ኩሉ ግዜ ነዚ ክነስተብህለሉ ይግባኣና። ብግቡእ ከዓ ክንግንዘቦ እንድሕር ኮይና፣ ንሕና እውን ንሕና ዲሞክራሲያውያን ክንከውን ኣለና። ነብሲ ወከፍ ሰብ ኣብ ህይወቱ ዲሞክራሲ ክህልዎ ኣለዎ። ነብሲ ወከፍ ሰብ ለውጢ እንድሕር ደልዩ ኣብ ነብሱ ለውጢ ከርኢ ኣለዎ። ኣብ ኣተሓሳስብኡ ድዩ፣ ኣብ ተዘራርብኡ ድዩ፣ ኣካይድኡ ድዩ፣ ኣብኡ ቅድም ለውጢ ኣምፃላ ነብስኻ። ዲሞክራሲ ክትብል ተኾንካ፣ ዲሞክራሲ ኣብ ቅድሚኻ ደላ ማኪና ብእምኒ እንዳሃረምካ ኣይኮነን። ዲሞክራሲ ክትብል ደላ ኣብ ቅድሚኻ ደላ ሰበይቲ እናፀረፍካ ኣይኮነን ዲሞክራሲ ተምፅእ። ዲሞክራሲ ክትብል ደለኻ ኣብ ቅድሚኻ ደሎ ሰብ እንዳሃረምካ ኣይኮንካን ዲሞክራሲ ተምፅእ። ንስኻ ዲሞክራሲ ዘይፈለጥካ፣ ኣነ ኣብ ድሌተይ ክኸይድ፣ ድሌተይ ክዛረብ እኳ ንዓይ ዘየፍቀድካለይሲ ዲሞክራሲ ብሃገር ደሊኻ? ብቐንዱ ግን እዚ ናይ ደንበ ተቃውሞ ብሕፅር ዝበለ ነቶም ንኣሽቱ እንታይ ክብል እየ መስለኩም? ውዲት ኣለዎ፣ ክትፈልጥዎ ተደሊኹም። ፌስታ ክግበር ከሎ ናይ ሃገራዊ በዓል፣ ሃገራት በዓላ፣ ሃገራውያን በዓላት ኣብኡ ኸይድኩም ግብረ ሽበራ ግበሩ ይብልኹም። ውዲት እዩ እዚ ሕጂ። ምቅዋም ኣይኮነን። እንታይ ዳ? ግብረ ሽበራ፣ ነንሕድሕድካ ኤርትራውያን ሰላም ክትስእን መታን። ሕጂ እቶም ገበርቲ ይሕብዮም ብድሕሪት። እቶም ኣብኡ ግዳያት ዝኾኑ ዘለዉ ግን ናይ ሞት ግዳይ ይኾኑ፣ ናይ ስንክልና ግዳይ ይኾኑ፣ ናይ ኣእምሮ ጭንቀት ግዳይ ይኾኑ። ተሰዲድካ ኣቦኻን ኣዴኻን እለ ቅድም። ትድግፋ ሃገር የብልካ፣ ደፊእኻ ተውድቓ ሃገር እውን የብልካን። እቶም ብድሕሪት ኮይኖም ንዓኹም ከምኡ ኢሎም ዝጉስጉስኹም ኣያታት ኮይኖም ንዖም የብልዎም። ብዕድሚኦም ዓበይቲ ትራይዎም፣ በተሓሳስቦም ትሕትኹም እዮም። የብሎምን። ዕድመ ስጋ ሪእኹም ገለመለ ወይ መኪና ስለ ዝሓዘ ወይ እውን ሃገር ገዛ ስለ ዘለዎ ገለመለ ብኸምኡ ከይትኣምኑ። ኣተሓሳስቦም የለውን ኣብዚ ዓለም እሶም። ስለዚ ሕጂ ኩሉ ግዜ ኣብ ንኣሽቱ ፀቒጠ ኣነ ዝዛረበሉ ኣይትሕመቑ፣ ኣይትሕመቑ። ንፉዓት ኢኹም፣ ግን ንዝኾነ ሰብ ክመፀኩም ከሎ ገስፅዎም፣ ባራ በልዎም። ዓሌታውያን ተመፂኦምኩም ባራ በልዎም። ብዛዕባ ፖለቲካ ባራ፣ ኣነ ፖለቲካ ኣብዚ ዓለም እዚ የለኹን፣ ገና ስድራይ ከኣሊ የበሉ። ስድራኹም እለዩ፣ ነፍስኹም እለዩ። ዲሞክራሲ ኣብታ ሃገር ዘይኮነ ቅድም ዲሞክራሲ ንስኹም ምስ ኣሕዋትኩም ምስ ኣዕሩኽኩም ቅድም ዲሞክራሲ ግበሩ። ኣብ ሓደ ጣውላ ስተዩ፣ ብልዑ፣ ብሓንሳብ ተዘናግዑ፣ ብሓንሳብ ሕደሩ፣ ብሓንሳብ ሳዕስዑ። መምሰተኻ ኣይኮንካን ኣብ ልብኻ ደሎ ኣውፂኻ ሽዑ ሓያል መሲልካ ወጠጥ ምበኣስ ገለ ገለ። ወላ ኣብቶም ዓበይቲ ከምኡ ተርእዮታት ኣሎ። መስተ መምሰተየ ሰብ ጅግና ትመስል። እዚ ሕጂ ኩሉ ግዜ ናይ ከምዚ ግዙኣት ከይንኸውን፣ ናይ ከምዚ ከዓ ኣፍልጦ ክህልወና ኣለዎ። ስለምንታይ እንተ ደኣ ኮይኑ ኩሉ ግዜ እቲ ንሕና ንደልዮ ዘለና ለውጢ፣ ዲሞክራሲ፣ ፍትሒ፣ ኦኬ፣ እዚ ኩሉ እዚ ክንደልዮ ንሕና ክነተግብሮ ኣለና ቅድም። ኣብ ቀዳማይ ዓለም ኢና ዘለና። ኣብ ቀዳማይ ዓለም ከለና ብኻራ ትተሓራረም፣ ብደንጎላ ብጥርሙዝ ትተሓራረም፣ መፂኻ ማኪና ናይ ገሊኦም ቢትሮ ሰቢርካ ትኸይድ፣ ገለ ናይ ብመኪና ኣምፂኻ ሓኺካያ ብጥርሙዝ ትኸይድ። እዚ ድዩ እቲ ዲሞክራሲ? እዚ ድዩ እቲ ለውጢ? ገና፣ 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 ገና ንሕና ኣብ ቀዳማይ ዓለም ኣቲና ንዲሞክራሲ ክንፀሮ ከም ዘይንኽእል ፍለጡ። ገና ዲሞክራሲ ኣብዚ ዓዲ ኣኣብ ዘለኹም መዓዲ ረኣዩ። ዋላ ኣብ ባቡር ደይቦም ከማን ድምፆም ኣይትሰምዖምን። እዚኦም ዲሞክራሲ ተሓተቲ ሓቆም እዮም። ኣብ ገዝኦም ከለዉ ድምፂ ኣይትሰምዕን ኢኻ። ስለዚ ኩሉ ነዚ ክንፈልጦ ዝግባኣና ንሕና መጀመርያ ዲሞክራሲያውያን ክንከውን ኣለና፣ ብሕጊ ክንግዛእ ኣለና፣ ሕጊ ክነኽብር ኣለና፣ ሕጋውያን ከዓ ክንከውን ኣለና። ነዚ ምስ ገበርና ንሕና ካሊእ ኢልና ንዛረብ ንኽእል። ገና ነንሕድሕድና እንዳተቓተልና ሲ ብዛዕባ ዲሞክራሲ ኣብ ኤርትራ ዘሎ ዘረባ። ስለዚ እዚ ይመስል ናይ ሎሚ ምሸት ኣርእስተይ። ኣዝየ የመስግነኩም። ናይ ሎሚ ምሸት መደብና እዚኣ እያ ነይራ። ስለቲ ሃብታም ተመክሮኹም፣ ስለቲ ልብኹም፣ መደብና መደብ ደቂ ሓደ ልቢ ኸዓ ምስጋናይ ወሰን የብሉን። ንግዚኡ ኩሉ ግዜ በዚኣ ኢና ክንጥቀም፣ ሸር በልዎም። ኩሉ ግዜ እታ ሄኖክ ልቦና ናይ ቴክኒክ ጉዳይ ንግዚኡ ኣጋጢምዋ ጠጠው ኢላ ስለ ዘላ በዚኣ ኢና ክንጥቀም ክንቅኒ። ከምቲ ወትሩ ዝብሎ ኩሉ ግዜ ክብርን ሞገስን ንሰማእታትና ይኹን፣ ከምኡ እውን ንስንኩላትና። ወትሩ ዓወት ንሓፋሽ። ሓንቲ ደርፊ ገይረ ከምቲ ናይ ቀደም ከጋብዘኩም እየ። የቐንየለይ፣ የቐንየለይ። ስለዚ መንእሰይ ትብል ገይረ ክፋነወኩም እየ። ኣይ፣ መን ኢኻ ትድውል ዘለኻ? ሰላም ሄሪ። ሃሎ። ሄሎ ሄሪ። ሰላም። መርሓባ። መርሓባ፣ ከመይ ኣምሲኻ? ሰላም ድዩ? ሰላም እዩ። ድምፂ ብጣዕሚ ትሑት ኣሎ ድምፅኻ። ኣይትሰምዓን ኣለኻ? ሕራይ፣ እስኪ ተዛረብ። ትሰምዓን ኣለኻ ሕጂ? ተዛረብ፣ ግን ጫውጫው ኣሎ። ኦኬ። ንዓ ንበላ ጽምዋ ማለት ነው። ሄኖክ፣ ሕራይ። ሄኖክ ኢኻ ሓቀያ? እወ፣ እወ፣ ሄኖክ፣ እወ፣ ሄኖክ እየ። ቀጽል። መርሓባ። መርሓባ። እዚ መደብካ ክታይ እንድዩ ከምዚ ድሕር ኢለ እንድየ ኣትየ ጸኒሐ ብዙሕ ኣይሰማዕክዎ። ስራሕ ካብታ ናይቲ ወዲ ዝዛረብ ዝነበረ ኣርኪበላ ማለት እዩ። ካብታ ኣርእስቲ ተበጊሰ እታ ክታይ ክርዳእ ክኢለ። እታ መልእኽትኻ ማለት እዩ፣ እታ ፕሮግራም ዘምስየትካ። እወ። ዋ፣ ጽቡቕ እዩ። ምሻሎ ጽቡቕ እዩ። ሕጂ ኣነ ብዛዕባ እቲ ዓሙቕ ኣቢለ ክዛረብ ወይ ከዓ ኣፍልጦ ሃ ክዛረብ ገለ መለ ኣይክእልን እየ ማለት እዩ። ማለት ኣፍልጦ የብለይን፣ ብዕድመ እውን ንእሽተ እየ። ኮይኑ ግን እቶም ከማይ ብዕድመ ንኣሽቱ ዘለና እንዲና ቀንዲ እቲ መልእኽቲ እዚ ክንፈልጦ ወይ ከዓ ክንከታተሎ ዝግባኣና። እወ። ሕጂ ከምዚ ጌርካ ናባና መልእኽቲ ከምዚ ምምሕላፍካ ገለ ብጣዕሚ ጽቡቕ፣ ነመስግነካ ኢና ማለት እዩ። እቲ ኣብዚ ዝጻረፍ፣ ኣብዚ ዝብል ገለ መለ እውን እቲ የቐንየለይ። ንእሽተይ ሰብ እዩ ዝጻረፍ ማለት ብዕድመ ዘይኮነስ ኣብዚ ካብ ኤርትራ ተሰዲዱ ካብ ገዝኡ ዶብ ሰጊሩ ንስደት ዝወፀ ንእሽተይ ሰብ ኣሎ ኢለ ኣነ ኣይግምትን እየ ማለት እዩ። ምክንያቱ ካብ ገዝኡ ክወፅእ ከሎስ በቃ ኩሉ ነገር ፈሊጡ ዝወፀ ሰብ ኮይኑ እዩ ዝስምዓኒ እምበር፣ እዚ ንእሽተይ ብዕድመ፣ ከምዚ ብዕድመ ገለ ኢልካ ንዕድመ ኣፀጋጊዕካ ምዝራብ ገለስ ንዓይ ብዙሕ ኣይወሓጠለይን ማለት እዩ። ኩሉ ሰብሲ እንታይ ነቱ ይፈልጥ እዩ። ሕጂ እቲ ቀንዲ ቫይረስ ኮይኑ ዘሎ ፀገም ግን ኩላትና እቶም ህዝቢ ንበሃል ወይ ከዓ እቶም ኤርትራውያን ንበሃል በብዝተፈላለየ ጉጅለታት ተኸፋፊልና፣ ገለ በቲ ሓደ ክሳይ ኮይኑ፣ በቲ ሓደ ገለ ኣወንታ ይሓስብ፣ ገለ ኣሉታ ይሓስብ። ነቲ ኣተሓሳስባና ከምኡ ዝገብረና ዘሎ ከዓ እቶም ዝኾነ ነገር ንእሽተይ ኮንካስ ብልዕሌኻ ዘሎ እንዲኻ ትጥምት፣ እቶም ብልዕሌና ዝፀንሑ፣ ብፍላይ እቶም ኣብዚ ኤውሮጳ ዝፀንሑ ሰባት ንሶም እዮም ቀንዲ ቫይረስ ኮይኖምና ዘለዉ ማለት እዩ። ሕጂ ዝኾነ ዋ ተቃዋሚ ዲኻ ህግደፍ ዲኻ ገለ ኣብ ከምኡ ኢና ዘለና። በቃ ዋላ ክልተ ኣሕዋት እውን ክልተ ደቂ ኣቦ ደቂ ኣደ እውን ሓደ ተቃዋሚ ኮይኑ ሓደ ህግደፍ ኮይኑ ኢኻ ትሪኦ ዘለና ግዜ ማለት እዩ። ሕጂ እዚ ሲ እንታይ ትብሎም ሕጂ? እንታይ መልእኽቲ ተመሓላልፈሎም ብሓፂሩ ነዞም ንኣሽቱ ወለዶ? ነዚ ንእሽተይ ወለዶ ደኣ እሞ ኣነ ከመሓላልፎ ዝኽእል ካባይ እኳ እንታይ እሞ ንፁር መልእኽቲ ከመሓላልፍ ቁሩብ ዓቕምታት ይውሕደኒ እንዲ ግን ብሓፈሻ ግን እቲ ንምንታይ ኢኻ ዋላ እቲ ትቕይረሉ ዘለኻ መንገዲ ሲ ብዝተፈላለየ መንገዲ ይኹን ናብ ተቃዋማይ ዲኻ ትፅጋዕ ዘለኻ ወይ እውን ናብ ምንታይ ኢኻ ትፅጋዕ ዘለኻ፣ ትፅግዖ ዘለኻ ሲ ናብ ምንታይ ተብል ከም ዘለኻ ብደቂቕ ክትፈልጦ ኣለካ እዩ ማለት እዩ። ኣገባብ ኣቢልካ ምፍላጥ ሲ ኣድላዪ እዩ። ኦኬ፣ ኦኬ። የቐንየለይ ሕሪ፣ ኣዝየ የመስግነካ ስለቲ ሃብታም ተመክሮኻ። የቐንየለይ። መርሓባ። መርሓባ። ሓራይ፣ መደባትና በዚኣ ክንዓጽ ኢና። ኤርትራዊ መንእሰይ ኣብ ዝሃገር፣ ንዓኻ እያ ዝሃገር፣ ንዓኻ እያ ኤርትራ፣ ንዓኻ እያ ዝሃገር፣ ንዓኻ እያ ዝሃገር። እስኻ ኢኻ ኩሉ ቱርማስ ምዕባለ ናይ ኤሪትራ ተስፋ፣ ፈጻሚ ተኣምር፣ ሓያል መኮርኮር ንቕድሚት ትውንጭፋ። ተማሂርካ ግጠሞ ናይዚ ዓለምና ናይ ምዕባለ ጉዕዞ፣ ምስ ግዜ ተቓዳደም፣ የዕቢ ፍልጠትካ ነገራት ክትምህዞ። መንእሰይ ናይ ለውጢ ዓይኒ፣ ስራሕ፣ ተማሃር፣ ተመራመር፣ ንዓኻ እንድያ እዛ ሃገር፣ ንዓኻ፣ ንዓኻ እያ ኤርትራ፣ ንዓኻ። ፍልጠት እዩ ጸጋ ዘይበርስ ናይ ዘላለም ሃብቲ፣ ርሑቕ ኣይኮነን ክትበጽሖ ሰማየ ሰማይ ጠቢብ ከዋኽብቲ። ምስማር ዓስቢ ኤሪትራና እፎይ ኢላ ተዕርፈሉ፣ ብኹሉ ነብሳ ክኢላ ብምጽወታ ዝባና ትግበሉ። ጅግና ኹን ከይብለካ ደፊረ፣ ጅግንነት ናትካ እንድዩ ንሳኻ ተፈጥረ፣ ንሳኻ። ጅግና ኹን ከይብለካ በዓል ሕድሪ፣ ጅግንነት ናትካ እንድዩ ታሪኽ እዩ መስካሪ፣ ታሪኽ እዩ መስካሪ፣ ታሪኽ እዩ መስካሪ፣ ታሪኽ እዩ መስካሪ። ዘይብጻሕ ነገር የለን ብስራሕ ብጻዕሪ፣ ዘይከኣል እውን የለን ኣብ ትሕቲ ፈጣሪ። ንስኻ ንስኻ ዋሕሳ፣ ንስኻ ኢኻ ራእይ፣ ንስኻ ተስፋ። ኣታ መንእሰይ ስራሕ እሞ ተማሃር፣ ተመራመር። ኣታ መንእሰይ ተመራመር፣ ንዓኻ እያ እዛ ሃገር፣ ንዓኻ፣ ንዓኻ እንዳ ኤርትራ፣ ንዓኻ እንዳ እዛ ሃገር፣ ንዓኻ እንዳ ኤርትራ፣ ንዓኻ እያ እዛ ሃገር። ዘይብጻሕ ነገር የለን ብስራሕ ብጻዕሪ፣ ዘይከኣል እውን የለን ኣብ ትሕቲ ፈጣሪ። ንስኻ ኢኻ ለውጢ፣ ንስኻ ኢኻ ሓይሊ፣ ንስኻ ኢኻ ትንፋስ፣ ንስኻ ኣልማዝ ሓብተይ፣ ኣልማዝ ሓብተይ። በዚኣ ተቐይራ ዘላ። ዘይብጻሕ ነገር የለን ብስራሕ ብጻዕሪ፣ ዘይከኣል እውን የለን ኣብ ትሕቲ ፈጣሪ። ንስኻ ክብረታ፣ ንስኻ ዋሕሳ፣ ንስኻ ኢኻ ራእይ፣ ንስኻ ተስፋ። ኣታ መንእሰይ ስራሕ እሞ ተማሃር፣ ተመራመር። ኣታ መንእሰይ፣ ኣታ መንእሰይ ስራሕ እሞ ተመራመር። ንዓኻ እያ እዛ ሃገር፣ ንዓኻ፣ ንዓኻ እያ ኤርትራ፣ ንዓኻ እያ እዛ ሃገር፣ ንዓኻ እንዳ ኤርትራ፣ ንዓኻ እንዳ እዛ ሃገር። ሕራይ ገሌኹም ሕጂ ትመጹ ኣለኹም። ብምኽንያት ናይ ቴክኒክ ጉዳይ ሄኖክ ልቦና በዚኣ መትከል ኣቦታተይ ትብል ተቐይራ ስለ ዘላ ሸር ግበርዎ ነቶም ትፈልጥዎም የዕርኩም። ኣብነት ኣልማዝ ሕጂ ክትመጽእ ደለኺ ትማሊ ኢና ጀሚርና፣ ግን ብድኾነ ኩላኹም ብሓፈሻ መደብና መደብ ደቂ ሓደ ልቢ ሄኖክ ልቦና ንግዚኡ ደው ኢለላ በዚኣ ጌርና ክንቅጽል ኢና። እሳ ምስ ተኸፍተት ከኣ ቀዳመይቲ ካልኣይቲ እንዳበልና ክንጥቀመለን ኢና እንዳቀያየርና። ብሓፈሽኡ በዚ ናይ ሎሚ ምሸት ፕሮግራምና ብሓንሳብ ኣምሲና። ሰሰናዩ ልዋም ለይቲ ግበረልና። የቐንየለይ።